هاليلويا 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 بصلوتن بمسغانان بروغرامنا ناي لوم هنجمرينا ناي ساعات زي هاليلويا بمسغانا هاليلويا ناب قدمي نمصا بمسغانا هاليلويا بمسغانا بعللتا بمزمور هاليلويا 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 اب قدمي خم زلنا ناتردانا ابز خم دلو املاخنا نافلتنا نمسغنو افنا بمسغانا يكفت هاليلويا اب قررنا له مسغانا هاليلويا استغبرلنا ابو زحيو هاليلويا هاليلويا يسوس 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 هاليلويا هاليلويا ترجم من باري نسخايخا ترجم من باري نسخايخا ترجم من باري نسخايخا يسوس هو ترجم من باري نسخايخا من باري فتيو سالخا من باري فتيو سالخا من باري فتيو سالخا من باري فتيو سالخا أتغلوك علي كوين كان ديغا معقبي أتغلوك علي كوين كان ديغا أتلالي أتغلوك علي كوين كان ديغا هاليلويا
ስለዘፍቀርካና ይሁን መስግነካል ናብራና ጥዒም ዘሎ ናብራና ናይ ጽድቂ ናይ ቅድስና ናይ ዕልልታ ናይ መዝሙር ናይ ሃሌሉያ ኮይኑ ዘሎ ካባኻ ዝተላዕለ ይሁን መስግነካል ፍቃድካ ስለዝኾነ ፍታውካ ስለዝኾነ ክትባረኸና ስለዝፈተኻ ጎይታ ነመስግነካለና نباركك سلحاتنا زموتك سل صدقنا استساغا ኢየሱስ ክርስቶስ አበማን አምላክ ከንካጋ ስለና ኩሉ ጊዜ ትማልድ ዘለኻ ነመስግነካለና ንባርከካለና ምንባርና ዘመቀርካ ምግራምና ዘመቀርካ ወይታ ፍቅርኻ መንፈስካ ውሽጥና ዘሕደርካ አምላክ ነመስግነካለና መስግነካለና اسكنا مسكنك لنا كبغا استل علي صلغا هاللويا صلغا هاللويا كبغا هاللويا حدقا خي مكحسي كاب قبر ايكون نمو بامنت بصقايكم زدحنكم مزغا وبت املاح مبر ايكون كباهم كنش تصحفه كبغا يقويتا هاللويا كاب قبرنا ايكون هاللويا استقرص سقانا نمسكنك لنا سلا سقبك يا مكرانا نمسكنك لنا سلا فسس دمك نمسكنك لنا ويتاي حمامنا سلا تصوركا سقاينا سلا تصوركا مقطعتنا سلا تصوركا نمسكنك لنا مرقم كوينكا مرقم حق استشهدكنا حاتيات كوينكا صدق املاح زغبركنا نسخاي خمو نمسكنك لنا بغبر دمك زدحنكنا بغبر دمك زعدكنا محضر كاز قبركنا ولد كاز قبركنا ورست قبركنا نسخاي خامونا مسكنك لنا اسكي مسكنك الله حللا وحللونا ود املاح زلو هيوت الله خمس تصحر هيوت سلازهب كنا نمسكنك لنا ود املاح سلازلخالنا نمسكنك لنا حلاوينا زخونك قاساينا زخونك يسوع هللويا نمسكنك لنا هللويا بسمبرات كاز حونا نحنا هللويا نمسكنك لنا اسك عللتان طاقعيت النويتا هاللويا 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 دقنت نايتي كاب دمدم سلام زوجاكم هاللويا نفس قرن برهانو غازاتوكم كتنقرو كم استتصحف دقنت كان نقرالنا صدق كان نقرالنا أدحان موهان كان نقرالنا تبجاو موهان كان نقرالنا برهان موهان كا أما حبر كان نقرالنا قويتا هاللويا سمكا تبجاوينا موهانو الزارب لنا هاللويا كم تصحف زبلو نبلع لنا قويتا هاللويا تفكرنا إخامو نمسكنك لنا قويتا يتمسكن هاللويا قويتا يتمسكن هاللويا بقد ما يبدأ حري كباب كاني بزوريا كباب كانك زابهر أبو هاللويا يتمسكنك هاللويا اسكهمو بلوا هاللويا أبزوريا يالله يمسكنك الله أبزوريا يكسر حوي زلوا يمسكنك الله حلاوي يدكسنيو حلاوي يتخسني يمسكنك الله نقرأ أي سنة خلني نسه هاللويا متاوي موسى يزحلو هاللويا كابكو زبل زحلوني يسوس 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 يزشوا هاللويا يسوس يزشوا هاللويا تبجاوينا اسم كامون مسكنك تبارك ويتا هاللويا تمسكن ويتا هاللويا محضر كاز قبركان هاللويا كبر حيلك أبانا زنبركا كبر منفسك أبانا زحدركا ويتا هاللويا نقارنا خمنا إرابز قبركان مسكنك كلنا أبري خبوت عزقمت كان هاللويا تمسكن ويتا هاللويا حيل زعتك كنا مسكانا زعتك كنا ويتا تمسكن هاللويا تمسكن هاللويا كاب كل تزعف السيفي قال كازت حس كنا ويتا نمسكنك كلنا هاللويا أتا تحس مساخان تحس لنا مو نمسكنك كلنا هاللويا يسوس ويتايو أبز وتا يسوس ويتايو أما أغل هزمو يسوس ويتايو أبز قبا يسوس ويتايو يسوس كريستوس ويتايو يسوس كريستوس كم حيال جقنا مساناي يسوس تتحاز مساناي يسوس تزبارغ مساناي يسوس تبرهان مساناي أبو حانت تسأل ما تقوازي الله يسوس مساناي هاللويا مساناي هاللويا أما مقناي هاللويا أتقال تيون እግዚአብሔር አማከል ኪሞ አዳውቂ አይተሐለላ 5 ተጻፈ
እግዚአብሔር አማኑኤል ኢየሱስ ክርስቶስ ናይትን ሳመንፈስ አማኸልናይ አንተ አማኸልናይ ሃሌሉያ ምሳና ይዘላ ሃሌሉያ አውሽጥና ይዘላ ሃሌሉያ እትጣዓሲ እትሰዓሪ ሃሌሉያ سعيرو متيلو استوى حللو قويتا يسوس مسانا هاللويا قويتا لومي كابتي أمسك القرانيوز فسسدم كاستلعن كابتي أمسك القرانيوز خفل كايواغا استلعن كاموت كان تنسايغان استلعن كابتي أمسك القرانيو استعم شاشن سقاها استلعن هزبها سلزفوس قوانا سلزلوت نمسكنا كالنا هاللو حيلنا سلدحدس كم نسري سلن غيد نمسكنا كالنا لما عالت بنايت نساء حيل سلن غيد نمسكنا كالنا دمكا سلز حتبنا دمكا اكزابير أبو هاللويا سلز تنسانا ندقنا سلز قمنا نمسكنا كالنا لومي هاللويا ندمنا يتقنشل اكزابير أبو خمس فلتو غيرنا خنفلتو يعينتنا تكفتلنا نتصلي علينا هاللويا اكزابير أبو خمس فلتو هاللويا بخصم منصه مخانو دمكا فواس مخانو دمكا مدحان مخانو دمكا قدس داود سانزوت مخانو دمكا هاللويا ناي سيطان نغر حشم شم زبل مخانو دمكا كغلص لنا لو معلتي امون كنا دمكا خسرح قويتاي قالكا خسرح قويتاي منفسكا خسرح نصلي لنا هاللويا قويتا يسوس امسكل قرانيو نغنتو اي تعمششكن نغنتو سباغاي اي تقرسن نغنتو دمكا اي فسسن مو لو معلتي ختساغرنا دمكا هاللويا كسر حبز بقواين صللنا نغوهي حشم شم زبل هاللو ما سرت زبطات هاللو فتصم زنصه مخانو هاللو دمكا كردعنا نامو غنا سرح نصللنا صوري ماي كنصلكم يا خمس كا صوري ماي معلتي نصل هزبي اتحريه يمطن ستي كاب هاللويا ماي فسس يزبلكا نابس غباء لو معلتي ناي منفسكا هاللويا هلونا يفسس ناي قالك هلونا يفسس ناي دمكا قلبتن حيلن يقلص لو معلتي ناي دمكا حيلي يقلص لو معلتي ناي دمكا حيلي قلبت يقلص لو معلتي قوم سلت قبرنا مسكنك كلنا باسم يسوع كريستوس امين بزرف دزي እግዚአብሔር ሃሌሉያ ምሕረት አብዚሑ ነዛ መዓልቲ እዚኣ ነዛ ንግሆ ነዛ ረፍድ እዚኣ ክንርኢ ዝገበረ አምላኽ ሃሌሉያ እስኪ ብምሕረት ካሓፀኩም ኩልና ካብ ዘለናያ ተሲና ሃሌሉያ ኣእዳውና ኣልዒልና ነዚ ልዑል አምላኽ ቅዱስ ዝኾነ እግዚአብሔር ሃሌሉያ ሃሌሉያ ስለቲ ዓብ ምሕረቱን ስለቲ ዓብ ሳህሉን እናመስገና ሃሌሉያ ያመስግኖን እግዚአብሔር ሃሌሉያ ካብ ክፍሊ መጽሐፍ ቅዱስ ሓደ ክፋል ከንብቤሞ ብኡድማን እግዚአብሔርና መስገና ከንዘምሪና እግዚአብሔር ይመስገን ቃል እግዚአብሔር ድማ ከምዚ ይብል ድሕሪ ሕጂቶም ዘለው ነቲ ምእንተኦም ዝሞተን ዝተንሰን እምበር ንርእሶም ምእንቲ ኸይነብሩ ንሱ ኣብ ክንዲ ኩላቶም ሞተ ደጊም ካብ ሕጂ ብመገዲ ስጋ ንሓደ እኳ ኣይንፈልጥን ኢና ንክርስቶስ ከዓ ምንም እኳ ብመገድ ስጋ ፈሊጥናዮ እንተኾንና ሕጂ ኸምኡ ጌርና ኣይንፈልጦን ኢና ስለዚ ሓደ እኳ ብክርስቶስ እንተኣልዩ ንሱ ሓድሽ ፍጥረት እዩ ስለዚ ሓደ እኳ ብክርስቶስ እንተኣልዩ ንሱ ሓድሽ ፍጥረት እዩ እቲ ብሉይ ሓሊፉ እንሆ ኩሉ ሓድሽ ኮይኑ
እዚህ ኩሉ ወን ካብቲ ባዕሉ በክርስቶስ ተዓረቀና አገልግሎት ዕርቂ ዝሃበና አምላኽናይ ማለት አምላኽና ዓለም ምስርእሱ ዓርቃ ከሎ ኣብ ክርስቶስ ነበረ እሞ በደሎም አይሓዘሎምን አባናኻ ቃል ዕርቂ አንበረ እግዚአብሔር ይመስገን አባና አንተ ያንቢሩ ቃል ዕርቂ አንቢሩ ሃሌሉያ እስኪ እቲ መተዓረቅ ዝኾነ ገንሸልና ንሓሰብና እስኪ አዳውና አልዒልና ሃሌሉያ نأملخ ناسكي نمسكنو هاليلويا قدوس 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 እግዚአብሔር ቅዱስ ቦታ ትነብር ኢየሱስ ሞተልኝ። ሃሌሉያ እስኪ እግዚአብሔር አመስግኑ። ሃሌሉያ ኢየሱስ ሃሌሉያ ስለይ አመስቀል ሰሰቀልካ ሃሌሉያ ሓዲግ ሰማይ ሓዲግ ምድሪ ብምዃን
ሃሌሉያ ህይወትካ ዝኸፈልከ ኣምላኽ ሃሌሉያ ንስኻ ዓብይኻ ብምሕረት ብሳሊ ከመኻ ዝበለ ኣምላኽ የለን ሃሌሉያ ኢየሱስ እስኪ ምስ በገና ሓቢርና በእልልታ ብጭብጨባ ንእግዚአብሔር ድማ መልስና ሃሌሉያ እስኪ ካብዚ ንላዕሊ ሃሌሉያ ናይ ምስጋና ጭብጨባ ናይ ምስጋና እልልታ ንእግዚአብሔር ሃሌሉያ
هاليلويا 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 ኣብ ክእለቱ ተኣማሚና ከም ዝናበልና ሁላትና ብሓንሳብ ክንእውጅ ኢና ሃሌሉያ ኣብ ክንዲ ትኸውን ደበና ብርቱዕ ዝናብ ኣዝኒብካ ሪና ሎሚ እውን ንስኻ ከም ቀደምካ ኢኻ እስቲ ግሩም ዘይልወጥ ግርማኻ ኣብ ክንዲ ትኸውን ደበና ብርቱዕ ዝናብ ኣዝኒብካ ስሪና ሎሚ እውን ንስኻ ከም ቀደምካ ኢኻ እስቲ ግሩም ዘይልወጥ ግርማኻ ዝሳነካ የለን ዝሳነካ ዘይትኽእሎ የለን ዝኸብደካ ክትባርኸና ተዳበቲኻ ኩሉ ሰኣሊ ሓያል ኣምላኽ ኢኻ ዝሳነካ የለን ዝሳነካ ዘይትኽእሎ የለን ዝኸብደካ ክትባርኸና ተዳፈቲኻ ኩሉ ሰኣሊ ሓያል ኣምላኽ ኢኻ ሃሌሉያ حتي
ትገብር ዝደለኻዮ ትገብር ዝደለኻዮ ትገብር ዝደለኻዮ ትገብር ዛዘዝካዮ ይኸውን ዛዘዝካዮ ይኸውን ዛዘዝካዮ ይኸውን ዛዘዝካዮ ይኸውን ዝደለኻዮ ትገብር ዝደለኻዮ ትገብር ዝደለኻዮ ትገብር ዝደለኻዮ ትገብር ዛዘዝካዮ ይኸውን ዛዘዝካዮ ይኸውን ዛዘዝካዮ ይኸውን መሊኡኸ ንዝግበር ኣይትግበር ዝብለካ መሊኡኸ ተጋጊኻ ኢሉ ዝእርመካ መሊኡኸ ዝግበር ኣይትግበር ዝብለካ መሊኡኸ ተጋጊኻ ኢሉ ዝእርመካ ኢትካያ ኩሉ ትገብሮ ኢትካያ ኢትካያ ኩሉ ትገብሮ ኢትካያ ኢትካያስ ኩሉ ትገብሮ ኢትካያ ኢትካያ ኩሉ ትገብሮ ኢትካያ ጌታ ይባርክ።
هاليلويا يسوع كريستوس قويتاي اسكي بزي زلو منفس كوينا مالتي እግዚአብሔር كله خاله كم زغونه اب قدم እግዚአብሔር عبي ነገር كم زيل እግዚአብሔር طرح بينو عبي كم زغونه اذا ذكرنا يا حواتي بزعبه حزبنا بزعبه مدرنا دما نصلي حواتي هاليلويا هاليلويا ነገርና እንድሕርዳ ኣብ ቅድሚ ሰብ ጌርናዮ ናይ ምድርና ነገር ኣብ ቅድሚ ሰብ እንድሕር ጌርናዮ ከብድ ኣብ ቅድሚ ኣምላኽ ግን እንታይ ቀሊል ስለዚ ታዝበለጸት ምርጫን ውሰድ ንሳ ድማ ናይ ህዝብና ናይ ምድርና ጉዳይ ኣብ ቅድሚ ኣምላኽ ነምጻ ይሕዋት ናብ ኣምላኽ ነረክቦ ይሕዋት ሃሌሉያ እግዚአብሔር ኣቦ ዝተሓባእካ ነገር የለን كل نعخا قلوز إيقويتاي حج دما باسم يسوع كريستوس يتصل الله أنا قويتاي أملاح كل سماي كم تزمرنا يو بحق إجزي أبهير عب مخان كان السخاء إجزي أبهير حزبنا خفلت يتصل الله إجزي أبهير أملاح كل سماي يتصل الله كمروت تارحقت الزنبرت ناب أملاح قربات زي نبرت جن أملاك عبد مخانو زفلتت تنعخا زي فلتكا حزبنا እግዚአብሔር أبو بقويتها بإيسوس كريستوس سم بزنا يروت منفس كتنكفو እግዚአብሔር هو إذا أمخزي عبي إخبل باسم يسوس كريستوس يتصل له كومو دما እግዚአብሔር أبو توم نعخا نفلت نبل እግዚአብሔር أبو نعخا تعمنا كاينا نبل እግዚአብሔር أبو نعناون أملاك كل سماي كم نايبال بعل دانيال منفس እግዚአብሔር نعملاخ زفلت منفس أملاخي كله يفلت إيو زبل منفس أملاخي كله يخليو زبل منفس أملاخي حق إنيا أملاخي زبل نايب حق منفس እግዚአብሔር أبو إذا أمدرنا خمت يتصل الله قويته أب كله أركانات ناي سلطان እግዚአብሔር أبو خابس أنك سعبيت እግዚአብሔር أبو هزبنا نعخا مفلات كونو الله قويته بحق نعخا خفلتك عبيتك خفلتو خالنتك خفلتو مسحواتي كويناي بزا وقحتا بزا معلت زي اي يتصل له اذا سلا تقبر املاك مسكنك الله حزبخا نعخا فليتو دما እግዚአብሔር أبو سلا زمسكنك እግዚአብሔር أبو بباركك الله باسم يسوع كريستوس امين هاليلويا እንኳዕ ብደሃን ናብ ቤተ ኣምላኽ መጻእኩም أجايش الحرداء الليهم المجمرة جزء ناب محبر أملاخ زمتهم ناب إني البيت كريستيان كنفالتكم يداوكم كتريني يعدمكم مالتي حدش سبت الله كنفالتكم أجهم أوكي برازر من تبهل آمين رداي تولد مدهن كاب كالغاري ردا أنكو عدحان مساها ويلكم كال سب حراي روبيل بهال نابز بيت كريستيان حدشي روبيل من روبيل كبروم حدش ناب بيت كريستيان ناي روبيل أنكو عدحان مساها thank you حراي حفتي شويت بهال كابدي ساوباي متى شويت من شويت تخسته حرا شويت تخسته دما كابدي ساوبا مسيان بعد عن مساخ شويت كاله سب اوكي حفتي صنعت من صنعت عين عالم اورايت صنعت عين عالم كابدي ساوبا بعد عن مساخي يعبيو معلت بيتكا دس بلوكم مالتي thank you خالد سبتلو ربع الله حفتنا إليم بحال كابيو إس إليم من إس إليم كابيو إس أوكي إليم شو ما بهم كأس بوي شو ما بهم كار ماله إليم كابيو إس قاعد هن مسأخي لوميل با كابيو إس روبيل لوميل كابيو إس yeah right okay بعد عن مسأخة خالد سبتلو تدعريت اوكي
alright እንኳን አን መጻኹም ዝጴኔል ቤተክርስቲያን ይባሃል ኣብዚ ኮይና ንኣምላኽ ንኽብር ኣብዚ ኮይና ንኣምላኽ ንሰግደሉ ኣብዚ ኮይና ንኣምላኽ ንጽልየሉ ስለዚ ምሳና ሓቢርኩም ድማ ከምኡ ክትገብሩ ንዕድመኩም ኣለና እንኳን አን መጻኹም thank you ሰሙናዊ መደብና ሶሉስ ካብ ሰዓት 5 ፈረቓን ክሳብ ሰዓት 6 ፈረቓን ብዙም ዝካየድ አገልግሎት ናይ ጸሎት አሎ ስለዚህ ሁሉና ካብ ዓራትና ተሲና ማለቴ ኮቦርታና ግፍፍ አቢልና ተንበርከኺልና መጽላያ ቀላልያ ቤተክርስቲያን ለዚህ ክትገብሩ ትዕድመኩም አለ ዓርቢ ካብ ሰዓት 5 ክሳብ ሰዓት 6 ደቀ አንስትዮ the same ናይ ንግሆ አብዙሚ ከማ ማለቴ ካብ ዓራትካ ተሲልካ ንኣምላኽካ መጽላያ ቀላልያ ኣብዚኣ ድማ ኣጆኹም ሕበሩ ሃሌሉያ ረቡዕ ካብ ሰዓት 6 ክሳብ ሰዓት 8 ናይ ኣጋምሸት ድማ ናይ ወንጌል ዝወፁ ይሕዋት ኣብዚ ዝጽልይሉ ካብዚ ጸልዮም ከ እንደገና ናብ ከተማ ኣትዮም ስራሕ ኣምላኽ ዝሰርሑሎም ኣው መጺና ከ ክንሓበር ቤተክርስቲያን ተዕድማላ ማለት እዩ ዓርቢ ሰዓት 7 ናይ ኣጋምሸት ማለት እዩ ናይ youth and young adult plus 13 ልዕሊ 13 ዓመት ዝኾኑ መናእሰያት ቆለውዕ ማለት እዮም ሶንካ በእንግሊዝኛ ሰርቪስ ዝወስዱሉ እዩ ስለዚ ቤተሰብ ንደቁኹም ማለት ናብዚ ከተምጽዎም ቤተክርስቲያን ቆሙ ተዕድማላ ቀዳም ካብ ሰዓት 5 ክሳብ ሰዓት 8 ናይ ጸሎት ናይ ቃል ኣምላኽ ናይ ትምህርቲ ግዜ ኣሎ ኣብዚ ኣሙጽ እዚ ኣብጣዕማ ኣገዳሲት እያ ሙጽ ቀዳም ንጸሊ ስለ ምድርና ስለ ህዝብና ስለ ጉዳይና ስለ ኩሉ ነገር ንጽልየሉ ትምህርቲ ድማ ንመሃረሉ ግዜ እሞ ኣብዚኣ ኸ ግዜ ወሲድኩም ክትመጹ ቤተክርስቲያን ተዕድማላ ሰንበት 3 እብረሎ ኣብዚ ጣዓመና ካብ ሰዓት 9 ዝጅምር ናይ ንግሆ ሰርቪስ ኣሎ እንደገና ከምዚ ሕጂ ኸ ካብ 11 ፈረቓን ቅድሚ ቀትሪ ዝጅምር ኣሎ ናይ ኣጋምሸት ከ ሰዓት 5 ናብ መናእሰይ ፎከስ ዝገበረ ዘተኮረ ከ ኣገልግሎት ኣሎ ስለዚ ኣብ ዝጥዕመኩም ካብዚኤን ክትመጹ ቤተክርስቲያን ተዕድማላ ከምኡ ድማ ናይ ምኽሪ ኣገልግሎት ዝህቡ ኣለዉ ኣገልገልቲ ኣብ ማሕበርና ማለት እዩ ሶሉስ ካብ ሰዓት 10 ክሳብ ፋዱስ ቅድሚ ቀትሪ ማለት እዩ ናብ ቴዲ ሓውና ኣገልጋሊ ቴድሮስ ብምድዋል ተኣገልግሎት ክንቅበል ቤተክርስቲያን ከምኡ ዝሰሪዓትልና ኣላ ሰዓት 6 ክሳብ ሰዓት 8 ናይ ኣጋምሸት ዝጥዕመና ከ ሶሉስ ምኽሪ ንደሊ እንድሕር ኣለና ከምኡ ናብ ፓስተር ሙሴ ደዊልና እቲ ኣገልግሎት ክንረክብ ንኽእል ኢና ናይ ጸሎት ኣገልግሎት ትደልዩ ኣሕዋት ወይ ሓት እንድሕር ኣለኽን ከ ከምኡ ብጸሎት ክድግፉ ዘገልግሉ ኣሕዋት ኣለዉ ሐሙስ ካብ ሰዓት 10 ናይ ንግሆ ክሳብ ፋዱስ ቅድሚ ቀትሪ ማለት እዩ ናብ ፓስተር ዮናስ ብምድዋል በዚ ኣገልግሎት ክትረኽቡ ትኽእሉ ኢኹም ከምኡ ድማ ካብ ሰዓት 6 ሐሙስ ማለት እዩ ናይ ኣጋምሸት ክሳብ ሰዓት 8 ድማ ከምኡ ብናይ ጸሎት ኣገልግሎት ደገፍቲ ደልዩ ናብ ሓውና ኣገልጋሊ አብርሃም ገብረ ደው ኢልኩም ከ ትስልክብ ዘሎ ደው ኢልኩም ከ እቲ ኣገልግሎት ክትረኽቡ ቤተክርስቲያን ከምኡ እዚ ሰሪዓትልና ኣላ ማለት እዩ ብተወሳኺ ኣባይቲ ኣገልግሎት ኣሎ እቲ ሴል ግሩፕ ኣሎ ኣብኡ ከ በብዘባና መጺና ኣብ ዝቐረበና ክንሳተፍ ምናልባት ዘይ ተመደብና ሰባት እንድሕር ኣለና ናብ ፓስተር በረኸት መጺና ክንሓትት ከምኡ እዚ ድማ ካልእ ዕድል ቤተክርስቲያን ከፊታትልና ኣላ ማለት እዩ ተንመተን ባህታ እዚአን እየን ኣብ ዝሓለፈ ሰሙን እቲ ቫኬሽን ባይብል ስኩል ዝሓለፈ ሰሙን ደቅና ናይ ሓደ ሰሙን ዝኣክል ኣገልግሎት ረኺቦም እዮም ማለት እዩ ስለዚ ኣብዚ ኣገልግሎት እዚ ዝተሳተፉ ይሕዋት ማለት እዮም ማሕበር ኣምላኽ ከተመስግኖም ትደልያ ስለዚ እስከ ኩልና በቃ ስለቲ ዝሃብዎ ኣገልግሎት ስለ ጊዜኦም ኩሉ ምስጋና ንሃቦም ማለት እዩ ሃሌሉያ ጎይታ ይባርኽኩም ቀጽሉ ካልኦት እውን በዛ ኣገልግሎት እዚ ተሳተፉ ሎማዓንቲ ድራር ጎይታ ኣሎ ማለት እዩ ስለዚ እዚ ከዓ ልብና ተዳሊና ፈጥና ማለት እዩ ነዚ ስርዓት እዚ ክንፍጽም ኢና ማለት እዩ ሃሌሉያ ፍልይ ዝበለ ካልእ መተንባህታ
I think بدحريسي بقى تخفيتي مسلني من بدحرناتين ناي سلامن مالتي أبزمت خلت سمون أب نحاس 14 أغسطس 24 كا ناي مرعى سرعة كفتسامي استحقست هاليليا الكيدان زفتسمي حواتنا أما أخلنا له كنت سيوم كنفالتو مينا بيني قلبت أتو بيني قلبت مس ويزاريت ريحام سامي اسكبي الله ما يريكم من يزل الله بينيام بدحريتال ريحام بزنيلت هاليليا قعدس بلوكم congratulations سلازي أحوات يعدمنا اللو قال كينانوم أتأبوهم كنمت مالتي تزجبر أقل قلوت جبر سنة سرعة كلتي سلازي بمولو محبر أملاح أب فيلادلفيا زجبر نايك الكيدان أبتنا الكيدان سنة ساعة عسرته بمولو محبر أملاح تسوي اللوم مالتي سلازي أبا أي تتعرفوا إذا الكيدان سنة سرعة تزعبي نجاريمو حواتنا يوم سلازي أبو عديمو من اللو أبو أخن متس يجبأ الناي دحرنا يجمشات زجبر كا أنت أخذت بلو سرمني له السو أصبب بيلهم أو حدا بيلهم نزل توصلنا سباتهم يرم مزلوا سلازي نعنا جن كم محبر أملاك تعدي من اللي زلنا أبتنا يساعد عسرت ممسائية سلازي نبأ أي تحمقوا توم زي تعدمكم كأسعد شدش دخا كوموها خم تستعدمكم مسرت مسيهم مسؤوم حوارو هاليلويا قال زلو بيكنيك علنا شرشر ويكا أنا كفتي يا حق زرفة يا ويكا دقم وسيها مزنقع مالتي علنا أبزت تفلالي بوتا يزلو مالتي دحربة خريستيان وسينا كنحبر مالتي very important يا حواتي لذي أبسلست بوتا يتسرع لنا زلو حدا أم نورز إست نقمت سبات أبريري ويندز بارك زبهال أدراشات تسديدنا لبزوم نورز إست زلنا ناوخن متس مالتي أبزن هلاو سبو نورز غلينمور بارك ها التوم أب ساوز ويستن ساوز إستن زلناها نبزا خليتي غلينمور بارك ناوخن متس مالتي أم نورز ويست زلوخم كا تا إدواردز بارك تبل ساوث ويست ياتا أدرس جن بنورز ويست ما تولوا أبتخبابي بونسيمو سلز نورز ويست زلهم كا الساعة قربت مالتي سلزي نابزيين كنمت كنحبر بيننا طرح زي كونه أجايشون كنعدم مالتي بقى أو كنحبر بتخرستيان تعدم الله نشتي بزعل زي أخذ زارب أبكال غار خندي بارك هم زلوا يسفلت الله مصر أخوازياس I was curious and I was searching مالتي سبعان همشتن بارك له just أبكال غار ترح مالتي سبعان همشتن مالتي أبكلن south east south west أبكلن سبعان همشتن الله مالي هذا خا provincial خالنا بخا provincial تفيش كريك زبها لنا municipality ناي كالغاري budget نبارك زخون كندي budget house يمثلكم 24 budgetu $360 million نز budget زي مديبو نمنتاي مديبو مثلكم نحنا خيرنا خنزاورو له مالك 300 كندين 60 مليون مالك أحلفنا له مالك قالينا بارك نخيدكم مرعت راح ينامش لما أنت بريك نقورين هالرحواتي كل ميتين سوسان هذا إيمتي نحن أقوي ناتنا أقوي حاجة وير كالجيريانس مش حاجة كالجيريانس راح زيكونا we pay tax too مالتي سلازي زخلت ميتين سوسان نحن زخفلنا يو تأجلوا له كنا خنتكم له يجبأ يا حواتي أو خلنا نسأل سيلفي ونوسد بزحنا جرز جبر هلا هاليلويا كابو نبارك ترح 7 مليون يواتس لايبرري خالو
ኣብ ከተማ ካልጋሪ ክንደይ ላይብረሪ ኣሎ ትፈልጡ ልዕሊ 25 ላይብረሪ ባጀት ከዓ 57 ሚልዮን ዶላር ከዓ ንላይብረሪ ማለት ዝሃወፃ ኣሎ ኣብኡ ኸድና ክንግልገል ኣሕዋት ንደቅና ምናልባት ኮምፒውተር ዘይገዛእ ኩሉ ገለ ዘይገበር ኩሉ መጽሓፍ ካብ ጉግል ካብ ኣማዞን ከይደ ዘይገዛእ ኩሉ ኣይንበል ኣሕዋት ተኸፊሉ ኣለዉ ካስተ ሰዓትና ወሲድና ደቅና ወሲድና ማለት ኢና ላፕቶፕ ኣሎ ብዙሕ ነገር ኣለዉ ማለት እዩ መጽሓፍቲ ኣሎ ስለዚ ንገልገለሉ ምክንያቱ ንዓና ይተኸፊቱ ዘሎ እዚ 57 ካብ ዝገርመኩም በኣሞይ ከይደ ምስ ሓደ ሰብ ማለት እዩ ኣብ ወርሒ ማለት እዩ ቲ membership ፍሪንድ እዩ ኣብ ወርሒሲ 50 ፔጅ ፕሪንት ክትገብር ብነፃ እዩ 50 ፔጅ ኣብ ወርሒ ማለት እዩ ረዚመ ዲኻ መጽሓፍ ዲኻ whatever ተደሊኻ ማለት እዩ እዚ ኩሉ ይሓልፈና ኣሎ ስለዚ ኣሕዋተይ ግዜ ንውሰድ ላይብረሪ ንኸይድ ፓርክ ንኸይድ ንዛናጋዕ ክፉል እዩ ከምቲ ናይ ደም ኢየሱስ ክርስቶስ ተኸፈለ እዚ ከዓ ክፉል እዩ ጥቕሉል እዩ ኣሕዋተይ ኢየሱስ ጎይታ እዩ ስለዚ እዚአን ይመስላ ካልእ ዝረሳዕ ከወለሰሊ ኦራይት ሕጂ ድማ ስለ ሞባእን ዕሸርን ምስ ግርመይ ሓወይ ከና ክንጸልይ ኢና ጎይታ ይባርክ ሃሌሉያ ቅዱስን ዘለዓለማውን ዝኾንካ እግዚአብሔር አምላኽና ብወድኻ ብኢየሱስ ክርስቶስ ስም ነመስግነካ ኣለና ነቲ ዓብይ ስምካ ክብሪ ንህብ ኣለና እግዚአብሔር አምላኽሲ ብርሃነዩ ካብ መንዛይ ዝፈርህ እግዚአብሔር አምላኽሲ ኃይሊ ህይወተዩ ካብ መንዳይ ዝሰግድ ከም ዝብል ቃልካ ንስኻ ኃይልና ኢኻ ንስኻ ብቕዓትና ኢኻ ጎይታ ኢየሱስ ክርስቶስ ንስኻ እምባና ኢኻ ጸግዕና ኢኻ ኩሉ ክብሪ ነቲ ዓብይ ስምካ ይኹን ጀኻኖ እግዚአብሔር አምላኽ ሃቡ ክትወሃቡ ባርኹ ከዓ ክትባርኹ ኢኻ ትብል እሞ ካብቲ ዝሃብካና በረኸት ሒዝና መፂና ኣለና ስለ ተባረኸና ከዓ ነመስግነካ ኣለና ነቶም ክባርኹ ይከኣሉ ከዓ ስራሕ ዘይብሉ ኣፍ ደገ ስራሕ ክትከፍተሉ ሓይሊ ጥዕና ዘይብሉ ከዓ ብጥዕና ክትባርኹ ንጽሊ ኩሉ ክብሪ ነቲ ዓብይ ስምካ ይኹን አሜን እግዚአብሔር ይመስገን ክብርና አምላኽና ይሁን ኢየሱስ ክርስቶስ ጎይታ እዩ ቀድመና በቃል እግዚአብሔር መህላፍና ሓደ ድራር ጎይታ ሀቢርና ክንወስድና ቅድሚኡ ድማ አቀዲምና ድማ ሓደ ነገር ክንገብር ኢና እግዚአብሔር ይመስገን አምላኽ በብዙህ ፍረ በብዙህ መርዓታት ሕፀ ዳባረኸና እግዚአብሔር ይመስገን ከምታ አንቶ ይስተነግረና ሐውና ቢኒን ኣብዝ ክልተ ሰሙን ክምርዓውዮም እግዚአብሔር ይመስገን ክልቲኦም ድማ ኣብ ማእኸልና ናይ ቤተ ክርስቲያን ፍሬዮም ኣብ ዘጠሚቆም ተማሂሮም እግዚአብሔር ይመስገን ስለዚህ ደስ ይሉና መስኦም ክንውዕል ይግባአና እግዚአብሔር ይባረኽ ሎማዓልቲ ድማ ሓንቲ ሓፍትና ድማ ጸሊና ናብ ካናዳ ኢልና ናብ ካምፓላ ዩጋንዳ ክንልእኸይና እግዚአብሔር ይመስገን
كما يكاب كالة تقبلوا ديهم قال خلونا نخلوا أنا انتهيد لهم نهي كالة نقبلنا ناتنا ترى عينه ابني نمبر زيابير مسكن تمسو مالتي كبرنا أملاخنا يخون سلزي حفتنا ميكال ناب كامبالا خيدا كالكيدان كت سنسرات كتجبريا كالكيدان كتأسريا ميكال تولده زيابير مسكن بابا تولده ماما هواريات كحقوسكم زيابير مسكن زيابير بارخ حسويا حبتوم كرما يدبهال ميكال كحقوسكي نزوي بيتسب دما بابا تولد ماما هواريات زيومون نايز بيت كريستيان فريوم بتاع مدس يبلنا زيابير بارخ كبرنا أملاخنا يكون كحقوسكم بيتسب ميكال نابزغت مسيخي صلينا دما خنفان وكينا كبرنا أملاخنا يكون جهول الناس نامبار يدونا نزرقهمو نميكال كن بارخا إنا زيابير بارخ أنت حفتنا أشعلاف كنا غنبلا إنا زيابير مسكن كبرنا أملاخنا يكون شغلاتنا نصلي እግዚአብሔር ይባረክ ቅዱስ እግዚአብሔር ዘላለማዊ አምላክና በጎይታ በኢየሱስ ስም ነመስግነካ አለና በዘመዓልት ዝድማ አብቅድሜኻ አብቅድሜ ህላውነትካ ክንከውን ንነፍስ ወከፍ ምሕረትካ ስለዝበዝሐ አመስግነካ ኣለኹ ድምፂ መርዓትን መርዓውን ድምፂ ሕፀን ድምፂ ዝውለዱ ቆልዑትን أما أخلنا تسمعنا أن تقبر سلزلخا نمسجنا كالونا قدوس እግዚአብሔር أملاخ سلا ميكال حفتنان سلا هابتومن أزينا نمسجنا كالونا أبي وتم صبو نجر سلا زقبركا بزا معلت زيان بارخا كالونا إنه نمعتي مرعى حدا خون مأنتان بقدوس موسوى حدا أرك مسروت مأنتان إنه حتى معلتي وعل كيرو مالو موك እግዚአብሔር أبي نمرعى زغون وعل ساعتها معلتي مرعوم እግዚአብሔር ربي بيسوس كريستوس كتباركم نصلي علينا بزليهم زبلوا كله طببن مستوعلن كتباركم نزازه هنصوا بيت زخون فلطتن طببن ابيوتهم كتبزح نصلي لهم علينا املاخ بيسوس كريستوس نمعلتي مرعوم زليهم كله عينت فاينانس እግዚአብሔር كتباركم دقيمنا نباركم علينا سامعت مرعوم بكل نصهنا ابقن ميخا كم تزغبهم دو كبلو እግዚአብሔር ربي بزون نبارخهم علينا ስለዚህ ገበር ካለም ሁሉ ጽቡቅ ነገር ጎይታ ስለ ሁሉም ንወለደውን እዚ ስለ ዘራአኻ ጎይታ ንባረኸ ካለና መመሊስካ ዝሕፀዩ ኣብ ማሕበርና ከተብዝሐልና ንጽሊ ክብሩ ሁሉ ንዓኻ ይኹን ብሽም ኢየሱስ አሜን እግዚአብሔር ይመስገን ኮፈሉ ጎይታ ይባርኩ እግዚአብሔር ይመስገን ክብርና አምላክና ይሁን እስኪ ሀጎስና ደጊምና በጭብጨባ ዶኸን ገለጽ ኢላሁ ባረክ አሜን እግዚአብሔር ይመስገን ጎይታ ይባረክ ሳሲ ጽቡቅ ገሩ ፐርስፔክቲቭ ግን ህዝመታን ገሩ ገሊጹልናሎ ዝቅንያት እዚ ናይ ወንጌል ቅንያት እግዚአብሔር ይመስገን አብዛ ተመጽዘላ ሰንበት ድማ ምስተፈላሊ ቦታታት ክንከይድ ከለና ሀደና አና ፌሎሺፕ ካልኦት ድማ ሰባት ናብ ቤተ ክርስቲያን ከመጹልና ዘይክሉ እንደ አደምና ንምጻ እግዚአብሔር ይመስገን ሀቢርና ድማ ከነህልፊና ክብረና አምላክና ይሁን كمون دماب زتحالف سمونات كنجرنا زقنيا إذا تمتزل السولوس ناب ماستر سيدز كينا أبو نزلوا درار كنجبر اللومينا دونيشنز دما كواز أنيولونا اللومنا يمود داتايو تا هيسكم ما كتمتزل لكم هيسكم ما مسيحهم من دحركينكم نوم زوها بيابات بدهريت أبتي أفتقة أبو نجبر رجزي أبير مسجن من الباتون دما كم تزحالف سنبتون زبلناكم ناتي قالينا من البات لبهم دادليا كجمت كله
ግን ጊዜ ረኺብኩም ሲ ከድኩም አድኩም ገለ ነምምጻሲ አይካልኩም እንትኾኑ ኢለ ይሐስብ እቶም ሰባት አቡ ዘለው 370 እዮም ስለዚህ ክንደይ ከም ዝመጻ ይፈለጥኩን ክንህብ ከለናስ አጉዲልና ይንህብኒና ትዝተዋጽ ሪኢና ማለት እዩ 370 መሊና ይኖ ንኹላቶም ሲ በባሃደ ንህቦም ማለት እዩ ገሊዮም እግዚአብሔር ይባርኮም ዘርአይን ጽጋሃናን አንቶ ይክመጹ ከለው ሪኤ አብታ ፕላስቲክ ባግ አብአ ሁሉ ዝግባ አቀሚጦም ንሽተይ ድማ ናይ ሓድሽ ኪዳን ባይብሉን አባጊሮም ላምጽዮም እግዚአብሔር ይባርኮም ስለዚህ ከም አገርና ክንቦም ኢና ቶም ዘይምጻና ክንውስኸሉ ንኽሊና ማለት ንውስኸሉ ኢና ከም ቤተ ክርስቲያን ከም ዝበልኩኩም ክንመልአይና ስለዚህ ምናልባት ጊዜ ሓጺሩኩም ገለ ዳይገበርኩም እንደሃለኹም ተኾይኑ ክግምታ ከለኹ ሓደ ሰለስተ ገዜ ኣለኹ ኣነ ከባቢ $35 $30 ያ ትውድ ስለዚህ ሳዶኔት ተገርኩም በገንዘብ መጠኑን ነና ገዚና አባ ክንገብረልኩም ኢና ነቶም ህፃናት ደቅና ድማ ዝተፈላልየ ጥቅስታት ክጽሕፉ ሓቲትና የማለና ሎም ሰንበት ይገብሩለው ስለዚህ ዳይ ተገብረላ ከሙ ጌርና ንኹላቶም ክነብጽሂና ወንጌል ይሰበኽ ክብርና አምላኽና ይኹን ኢየሱስ ጎይታ እዩ ሎሙን ድማ ድራር ጎይታ ክንወስድ ከሎና በዚ መንፈስ እዚ ክንወስዶ ባይብለኒ ድራር ጎይታ ብዙ አይነት መንገዲ ክንዝክሮ ወይ ክንሪኦ መጽሐፍ ቅዱስ ይነግረናዩ በፍላይ ግን በሓደ ነገር ክንሪኦ ሎም ማልቲ ባይብለኒ ድራር ጎይታ ንወስዶ ባዕሉውን አብጥቃል ጳውሎስ አብ ቀዳማይ ቆሮንቶስ ምዕራፍ 11 ቁጥሪ 26 ይልወሎ ሞቱ እናዘከርኩም ክሳዕ ዝመጽእ ድማ ሞቱ ክትነግሩ ይብለናዩ ስለዚህ ድራር ጎይታ ክንወስድ ከለና ተሓደ ክንወስደሉ ዝግባእ መንገዲሲ ሞት ናይ ጎይታና ኢየሱስ ክርስቶስ ንዝክረሉ እዩ ክሳዕ ዝምለስ ክሳዕ ዝመጽእ ድማስ ከም እንደገና ብዛዕባ ሞቱ ክንነግር መታን እዚ የዘኻኽረና ዝኽብለኩም ሞ በዚ መንፈስ እዚ ክንወስድ ባይብለኒ ገና ክጅምራ ከሎ ነታ ሓሳብ ባዕሉ እንታይ ኢሉሎ መስለኩም ጳውሎስ ብዙ ጊዜ ኢለኩም መፈልጤ ጳውሎስ ጎይታ ኢየሱስ ክርስቶስ ዝተዛረቦ ቃል ንቃሉ ዝጠቀሶ በጣም ውሕድ እዩ ካብዚያን ሓደ እዚኣ ክፍል እዚኣ ነቲ ናይ ጎይታና ኢየሱስ ክርስቶስ ናይ መስቀል ስራሕ ሞቱ ትንሳኤው ኢንተርፕሬት ገይሩ ብዙ ጽሒፉልና እዩ ጳውሎስ ግን ቃል ንቃሉ ዝተጠቀመላ ግን እዚኣ ቦታ እያ ና ነዚኣ ገልጻ ከሎ እንታይ ኢሉ መስለኩም ጳውሎስ ኣነ ድማ ካብ ጎይታ ተቀበልኩዎ እዩ ሞ ኢሉ ነዚ ድማ መሊሰ እንታይ ገብረኩም ይነግረኩም ኢሉ እዚ እንዳዘከርና ሁሉ ጊዜ ያሕዋተይ ካብ ጎይታ ዝተቀበልና ኢና ካብ ጎይታ ተቀበልና ግን ንኣና ጥራይ ይኮነን ክኸውን ድግብኦ ከም እንደገና ድማ ክኸይድ እዩ ዝግብኦ ማለት ኣብዚ ገለ ቦታታት ክንሰርሕ ከለና ሪሲቪንግ ድበሃላሎ shipping ድማ ድበሃላሎ ክርስቲያን on the receiving end ጥራይሲ ክኸውን አይግብኦን ካብ ጎይታ ተቀበልና ኢና እና ተቀበልና ኢና ግን ድማ እንደሃብና ጳውሎስ ነቲ ዝተቀበሎስ ይህብ ይነግር ድማ ነህናውን ድማ ኸሙ ካብ ጎይታ ዝተቀበልና ዮሲ ንኻልኦት ድማ ንንገር እግዚአብሔር ይመስገን ድራር ጎይታ ክንወስድ ከለና እዚ ደሙን ስጉኡን ነቶም ንጎይታና ኢየሱስ ክርስቶስ ክስእብዎን ዝወሰኑ ነቶም ደቀ መዛሙርት እዩ በታናይ መወዳእታ ምሸት ጎይታና ኢየሱስ ክርስቶስ ምስቶም ናቱ ጥራዩ እዛ ድራር እዚኣ ተደሪርዋ በታ ምሸት እቲ አስተዛረቦ ዘረባዩ ጳውሎስን ድማ ንኣና ድሕልፎ ደሎ ሕጂ እዚ መስመር የስምርዩ ንኣናውንም በአርሲ የዘኻኽረና ዛ ድራር እዚኣ እንታይ ብሉ መስለኩም ዛ ዳቪንቺ ድሳአላ ለንቅና ብዛ ኦሎምፒክ ብዙ መዘራረብ ኮይና ነራ the last supper ትባሃል ላስት እኮ አይኮነትን ገና እኮ ራእይ 19 ከምዝ ነግረናስ መርአና ይትገንሸልኮ ይጽበየና እዩ ኣብ ቅድሚው እኮ ክንከውኒና ኣብ ትድራር እኮ ክንቅረቢና እግዚአብሔር ዝተመስገነ ይኹን ስለዚህ እዚ እንታይ የዘክረና መስለኩም እቶም ቤተሰብና ጎረባብትና የሕዋትና ምሳና ዘየለውሲ ኣብታ ማዕዲ ኣብታ ድራር ጎይታ ክርከቡ መታ መስመር ተሰሚሩሉ ሓንቲኣታ ተድሊ ጎይታና ኢየሱስ ክርስቶስ ኣብ ማቴዎስ ምዕራፍ 5 ኣብቲ ናይ ከረን ስብከት ክዛረብ ከሎስ ንጽድቂ ኢሉ ዝጠሚዋ ዝጸምኡዋ ሳቶም ብፁዓን እዮም ንምንታይ ክጸግቡ እዮም ስለዚህ ዝጠሚ ዝድራር እዚ ክረክብ ቡድማ ክጸግብ እዩ እግዚአብሔር ዝተመስገነ ይኹን ጽድቂ ክጸግብ እዩ ክብረና አምላኽና ይኹን ስለዚህ ንኹላቶም መታን ክንነግር ወንጌል ክንነግር
ናይ ኩል ግዜ ቤተሰብና ናይ ኩል ግዜ ምሳና ቤተሰብና ከሆኑ መታንሲ መዘኻኸሪውን እግዚአብሔር ይባረክ ስለዚህ ጎይታ ከሳዕ ዝመጽእ ኢሉና ኣሎ ሞቱ እና ነገርና ነዚ ስጋ እንደምን ክንወስዶ መጽሐፍ ቅዱስ ይነግረና በጅኮፍ ስለትብሉ ብዙ ዘምራን ድማ ከግዙናዮም ኩላትና ካብ ዘለናዮ ሓፊልና ንጎይታ እንዳመስገናዮ ክንወስድና እግዚአብሔር ይባረክ እስኪ ኩላትና ግና ህጂ የእንት ልቦናና ናብቲ ቀራንዮ መስቀል ናብቲ ዝተኸፍለና ዋጋ ስለና መስዋዕት ዝኾነ ኢየሱስ እና ሐሰብና እስኪ ነኽብሮ እግዚአብሔር ይባረክ ነመስግን ሃሌሉያ ሃሌሉያ አገልገልት ኹቡናም ምልክት ክበኩሜ ጸሊና አመስግና በህብረትና ነወስዶ እግዚአብሔር ይባረክ ሃሌሉያ
أنا كاب قويتا تقبلك ويمو نأخذكمون زنقرك قويتانا يسوس بتا تتحزل ليتي انجيرا الألم أمس جنو قرسمو وسدو بلو زي ما انتخذكم اتوهبه سقايو زي نمذكرتاي قبرو بلا قدوس أبو نمسكنك كالونا سلتي أبكرانيو مسكال زتقرسلنا سقا كبرن هبك كالونا لو مدماك زيابير أملاغي نتز تخفلنا واقا نتز موت كالنا موت إنا ذكرنا إنا مسكناكا كبرنا هبناكا بسم يسوس كريستوس نتعنانا خون نهايلي خون نفوسي خون نبرغت خون نموصع خون متان دما بيسوس كريستوس سم بأمنة نوسدالنا لومي تصلي الله እግዚአብሔር አቦይ አብዝ ቤት እዚ ናይ ስጋ ፈውስ ዘልዮ ሰብ እንተሎ በኢየሱስ ክርስቶስ ስም በዛ ሰዓት እዚ እግዚአብሔር አምላኸ ፈውሲ ይሁን ብላለሁ ፈውሲ ይሁን ብላለሁ ሕማም ዘበለ ሁሉ ካብ ለነፍስ ወከፍ ሰብ በስም ኢየሱስ ክርስቶስ ይነቀል በስም ብራትካ እግዚአብሔር አምላኸ ምህዋይ ኮይኖልና እሞ በኢየሱስ ስም መለኮታዊ ጥዕና ይዛረባለሁ መለኮታዊ ጥዕና በኢየሱስ ስም አብለለ ነፍስ ከፍሰብ በኢየሱስ ስም ይውጃለሁ ፈውሲ ይሁን ጥዕና ይሁን በኢየሱስ ክርስቶስ ስም ንፈውስና ንኃይልና በኢየሱስ ስም ንመድኃኒትና ንበረከትና በኢየሱስ ክርስቶስ ስም ንወስዶልና ክብር ሁሉ በኢየሱስ ስም ናአኻ ይሁን እግዚአብሔር ይመስገን ክፈቱዋሞ በህብረት አሜን ናኽኖስ كموخا دهر درار نتاصوا العالمو اذا صوا ازي ابدمي حدش كدانيا بتستيوا متن مذكرتاي غبروا بلا مالت اذا انغيرا زي ابتبلوا اذا صوا ازيوم بتستيوا متن كسا غويتا زمص موتو تنغرو يخوم ቅዱስ አቦ ደጊምና ነመስግነካሎና ስለ ዘሃብካና ናይ ደም ኪዳን ክብርን ህበካሎና ናባኻ ንምምጻ ካባኻ ድማ ንምቕባል አክሰስ ስለዝኾነልና ደገ ስለዝኾነልና ስለቲ ኣብ ቀራንዮ መስቀል ዝፈሰሰልና ክቡር ደም ነመስግነካሎና በስም ኢየሱስ ክርስቶስ ሎም ድማ ክንወስዶ ከለና نهايلي كهونلنا بيسوع سم نصلي علونا بشم يسوع كريستوس نمنغاف كهونلنا نصلي علونا او فاسيكانا كريستوس تحاريدو يمو بيسوع سم نمسكار كهونلنا نصلي علونا لومي እግዚአብሔር አምላኸይ ኃይሊ ስለተህበና ጸጋ ስለተብዛሃልና አፍና ስለዝغፈት የእጋርና ድማ ስለዝፈጥን ሞትካ ከነውጅ እግዚአብሔር አምላኸይ ኢየሱስ ከምንደገና ከመጽዩ ከመለጽዩ ክንብል ብዛባዝ ወንጌል እዚ ብዛባዝ ብስራት እዚ አብዝ ከተማ እዚ አብዝ ወለዶ እዚ በኢየሱስ ክርስቶስ ስም ስለነፈጥን ነመስግነካሎና ክብር ሁሉ በሽም ኢየሱስ ክርስቶስ ናአኻ ይሁን አሜን እግዚአብሔር ይመስገን ክፈቶሞ በእምነት ድማ ነውሰድ
ከለኹ ደሙ ደምና ኢየሱሰይ ደሙ ይነፍስ ከለኹ ደሙ ኣብዛ ምድርና ደሙ ይነፍስ ከለኹ ደሙ ደምና ኢየሱሰይ ደሙ ይነፍስ ከለኹ ደሙ እቲ ካብ ርእሱ ዝፈሰሰ ደሙ ምስቲ ዓለም ሮይ ዘለዩ እቲ ካብ በጎ ዝፈሰሰ ደሙ ለኩሉ ሕማመይ ፈዊስ እዩ እቲ ካብ ኢዱ ዝፈሰሰ ደሙ ተግባረ ናወይ ይኹለዩ እቲ ካብ እግሩ ዝፈሰሰ ደሙ ዝረገጽክዎ ኣብሪስ ሃሌሉያ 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 ጎበዝ ንመንገዱ ብምንታይ የጽንዓ ከም ቃልካ ንነፍሱ ብምጥንቃቕ እዩ ብምሉእ ልበይ እደልየካ ኣለኹ ካብ ትእዛዛትካ ከየግልስ ከይትሓድገኒ ንስኻ ንዓኻ ምእንቲ ከይበደልሲ ንቓልካ ኣብ ልበይ ዓቖርክዎ ወእግዚኣብሔር ንስኻ ብሩኽ ኢኻ ስርዓታትካ መሃረኒ ንኹሉ ፍርድታትካ ብኸናፍረይ ኣዘንተኹ ቅዱስን ዘለኣለማውን ዝኾንካ እግዚኣብሔር ኣምላኽና ነመስግነካ ኣለና ስርዓታትካ ቁኑዕ እዩ ንልቢ ድማ የሐጉሰ እሞ እግዚኣብሔር ስለቲ ዝሃብካና ስርዓት ኩሉ ነመስግነካ ኣለና ጎይታ እግዚኣብሔር ኣቦ ሕጂ እውን እቲ ህያው ዝኾነ ቃላትካ ክትምህረና ኣብዚ ቅዱስ ስፍራ ኣኻኺብካና ኣለኻ እሞ ነመስግነካ ኣለና እግዚአብሔር ሕጂ እውን ንስኻ ንዓና ዝኸውን ቃል ኣለካ እሞ ተመስገን እንሆ ኣጋርና ናብዚ ቅዱስ ስፍራ ቀላጢፍካ ኢኻ እሞ ተመስገን ጎይታ እግዚአብሔር ኣቦ ንዓይኒ ባርያኻ ድማ እቲ ኣብ ውሽጠይ ዘቐመጥካዮ ቃል እቲ ንዓይ ዝመሃርካኒ ቃል ከም ዝግባእ ከም መሓላልፎ ክኽእልሲ ጸጋኻ ከተብዝሓለይ ይጸልይ ኣለኹ ጎይታ እግዚአብሔር ኩሉ ካባኻን ንዓኻን በኣኻን ይሞ ተመስገን ስለ ጸንዓና ጊዜ ኩሉ ተመስገን ስለ ዝህልወና ናይ ቃል ጊዜ ድማ ነመስግነካ ብስም ኢየሱስ አሜን እግዚአብሔር አምላኽ ዝተመስገነ ይኹን ስለ ጸንዓና ጊዜ ኩሉ ክብርን አምላኽና ይኹን ሕጂ እውን እግዚአብሔር ነዚ ሰዓት ዝኸውን ቃል ኣለዎ ኣነ ንስኻትኩምን ከዓ ኣብ ቅድሚ እግዚአብሔር እዚ ቃል እዚ ክንመሃር ኢና ሎማዓንቲ ካብ ሮሜ 10 ካብ 9 ዘሎ ጽሑፍ ናይ መጀመርያ ጥቕስና ክኸውን እዩ እስከ ኩላትና ሮሜ ምዕራፍ 10 ካብ 9 ዘሎ ብሓንሳብ ኮይና ነንብቦ ከምዚ ይብል እቲ ጽሑፍ ብዝኣምን ዘበለ ኣይሓፍርን እዩ እሞ ሰብ ብልቡ ኣሚኖ ይጸድቕ ብኣፉ ተኣሚኖን ይድሕን እዩ ስለዚ ብኣፍካ ኢየሱስ ቦይታ ምዃኑ እንተነገርካ ብልብኻ እውን ካብ ምውታት ከም ዘተስኦ እንተኣመንካ ክድሕን ኢኻ ማለት
ነፍስ ወከፍ ስም እግዚአብሔር ዝጽውዕ ዘበለ ክድሕን እዩ ንሱስ ሓደ ጎይታ እዩ ነቶም ዝጽውዕዎ ኩሎም እውን ሃብታም እዩ እሞ ኣብ መንጎ ኣይሁድን ጽርዓውን ሌላን ጉሌላን የልቦን ግናኸ ነቲ ብኡ ዘይኣመኑ ከመይ ኢሎም ክጽውዕዎ እዮም ብዛዕባኡ ከይሰምዑኸ ከመይ ገይሮም ብኡ ክኣምኑ ብዘይሰባኸኸ ከመይ ገይሮም ክሰምዑ ከመይ ኣጋርነቶም ሰናይ ዘበስሩ ክንደይ ጽቡቕ እዩ ዝብል ጽሑፍ እንተዘይህሉስ ከመይ ገይሮም ዶ ክስበኹ እዮም ግናኸ ኢሳያስ እውን ጎይታይ ንምስክርና መን ኣመኖ ይብል እሞ ኩላቶም ንወንጌል ኣይተኣዘዝዎን እምበኣርሲ እምነት ካብ ምስማዕ ምስማዖን ብቓል ክርስቶስ እዩ ግናኸ ኣነ ግና ከቶ ዶ ኣይሰምዑን እዮም እብል ኣለኹ ድሃዮም ናብ ኩሉ ምድሪ ወፀ ቃሎም እውን ክሳዕ ወሰን ዓለም በፅሐ ብሓቂ ባዳ ሰሚዖም እግዚአብሔር አምላክ ዝተመስገነ ይኹን እምበኣርሲ እምነት ካብ ምስማዕያ ምስማዕውን በቃል ክርስቶስ ይብል እግዚአብሔር አምላክ ዝተመስገነ ይኹን ድሕነትና እግዚአብሔር ከቢድ አይገበሮን እንታይ ይብል በአፉ ብልቡ አሚኑ ይጸድቅ በአፉ ተአሚኑን ይድሕን ክብርና አምላክ ይኹን ሎሚ ብዙሓት ድሕነት ደልዮም ኣብ ብዙሕ ቦታ ከርተት ይብሉ ገለ ሰባት ኣብ መዓልቲ 5 ግዜ ይሰግዱ ገለ ሰባት ድማ ኣብ ብዙሕ ጎቦን ስንጭሮን ንድሕነት ወይ ድማ ንምድሓን ይደልይዋ ብዙሓት ድማ ጽድቂ ክገብሩ ንጽድቂ ክገብሩ ብዙሕ ይጽዕሩ እቲ ጽድቂ ድማ ጽይቆ ጨርቂ ምስኮነ እቲ ጽድቂ ድማ ዘይጽድቅ ምስኮነ እቲ ጽድቆም ድማ ናብ ኣምላኽ ዘይቅርብ ምስኮነ ተስፋ ይቆርጹ ብዙሓት ሰባት ነዛ ድሕነት እዚኣ ይደልይዋ ግናኸ ክረኽብዋ ኣይከኣሉን ኣነ ንስኻትኩምን እቲ ቃል በሪህልና ድሕነት ብኢየሱስ ሰሚዕካ ትድሕን ኣሚንካ ብልብኻ ንእግዚአብሔር ትድሕን ኢየሱስ ጎይታይ እዚ ምድሓን እዚ ኣነ ንስኻትኩምን ረኺብናዮ እዚ ምድሓን እዚ ቀሊል ኣይኮነን ንብዙሓት ከቢድ እዩ ብዙሓት ድማ ነዛ መንገዲ እዚኣ መን እዩ ዘርእየና ኢሎም ይሕለውሉ ኣለዉ እቲ ቃል ግና እንታይ ይብላ ኣሎ ብልቡ ኣሚኑ ይድሕን በኣፍካ ኸዓ ኢየሱስ ጎይታ ምዃኑ እንተነገርካ ይብል ብስራት ዝሓዘ ሰብ ሓጎስ ዝሓዘ ሰብ ምድሓን ዝሓዘ ሰብ ሱቕ ኣይብልን እዩ ኣብ ውሽጡ ብክርስቶስ ሰላም ዝረኸበ እቲ ብጻዕሩ ክገብሮ ዝግባእ ነገር ኩሉ ኢየሱስ ክርስቶስ ኣብ መስቀል ከም ዝሞተሉ ዝኣመነ ዘበለ ኩሉ ክነግር እዩ ዝኸይድ ዝተገብረሉ ምድሓን ዝተገብረሉ ምንጋፍ ክነግር እዩ ዝኸይድ ኢየሱስ ጎይታ እዩ እምበር ቃል እግዚአብሔር ከምዚ ዝብለና ደሎ ብዙሓት ተላኢኾም ከይዶም እዮም እዚ ቃል እዚ ከይተነግረሎም ወይ ከይተሰብከስ ከመይ ገይሮም እዮም ክድሕኑ ነዚ ቃል እዚ ከይሰምዑስ ከመይ ገይሮም እዮም ናብ ጎይታ ክመፁ ይብል ኣሎ ኣነ ንስኻትኩምን እቲ ኣብ ውሽጥና ዝተገብረ ድሕነት ከይነገርና ሰባት ከመይ ገይሮም እዮም ነዛ ድሕነት እዚኣ ክእዘዝዋ ዝኽእሉ ግናኸ ኢሉ ኣብ 14 ነቲ ብኡ ዘይኣመኑ ከመይ ኢሎም ክፅውዕዎ እዮም ብዛዕባኡ ከይሰምዑኸ ከመይ ገይሮም ብኡ ክኣምኑ ብዘይሰባኸኸ ከመይ ገይሮም ክሰምዑ እዮም ኢሉ እምበኣር ጎይታና ኢየሱስ ክርስቶስ ንሃዋርያት እንታይ ኢልዎም ኣብ መወዳእታ ስለዚ ኪዱ ንኹሎም ኣሕዛብ ብስም ኣቦን ወድን መንፈስ ቅዱስን እናጥመኩም ደቀ መዛሙርተይ ግበርዎም ኢየሱስ ጎይታ እዩ እምበኣር እዚ ትእዛዝ እዚ ኣነ ንስኻትኩምን ድማ እንታይ ክንገብሮ ዝግባአና ክንምልኦ ዝግባአና እዩ እግዚአብሔር ኣምላኽ ዝተመስገነ ይኹን
أنا جنايلو أب 18 كتودو أي سمعن يوم إبلا الله ده يوم ناب كل مدر وصه قالوا من كسع وصل مدر بصحه بحق إبادا سميعهم يبل እግዚአብሔር አምላክ ተመስገን ይሁን እምነት ከመስማዕ መስማዕካ በዚህ ትخል ቃል በቃል ክርስቶስ ኢየሱስ ጌታዬ እምነት ካብ ብዙሕ ጻዕሪ አይመጽን እዩ ድሕነት ካብ ብዙሕ ጻዕሪ አይመጽን እዩ ድሕነት ነቲ ዕዳኻ ዝኸፈለ ኢየሱስ ብምቕባል ይዝመጽእ ሃሌሉያ በዚህ ድማ ኣነንስኻትኩምን አቤቱ ተፈስህና ደስ ይለና ነብራለና ወይታ ግን ያይብላሎ ብዙሓት ዘሕለውሉ አብደገለው ስለዚህ ኣነንስኻትኩም እንተዳ ዘይ ነገርካዮ እንተዛ ዘይ ነገርናዮም መን ይኽነግሮ ተሕቲሉ እንታይሉ ብዙሓት ደኸ ሰሚዖም እዮም ኢሉ እወ ሰሚዖም እዮም ነታ ድሕነት ዘይእዘዙውን ኣለው ኢሉ ወይታ ግና ንዓይን ንዓኻትኩምን ኣብ ምስምዖምን ደይ ምስምዖምን ደይ ኮነስ ንዓይን ንዓኻትኩምን ኣብ መንጋሪዩ ተላቢና ስለዚህ ኪዱ ኢሉና ኢየሱስ ጌታዬ ሎማዓንቲ ኣርእስና ብዛዕባ ምስማዕ እዩ ናይ እግዚአብሔር መንፈስ ናይ እግዚአብሔር ድምፂ ምስማዕ እግዚአብሔር አምላክ ተመስገነ ይሁን ክልተ ዓይነት ምስማዕ ኣሎ እታ ሓደ ሰሚዕካ ምእዛዝ እዩ እታ ሓደ ግና ሰምዕ እሞ ሰሚዕካ ከዓ ኣብ ምእዛዝ ወይ ድማ ኣብ ተግባር ዘይምውዓል እዩ እና ሰማዕካ ከዓ ዘይምስማዕ ኣሎ ማለት እዩ ኣብ ማእከልና እውን እዚ ቃል ድሕነት እዚ ንሰምዖ ኣለና ሰሚዕና ግና ክንእዘዞ ሰሚዕና ግና ክንነብረሉ ናተይን ናታትኩምን ምላሽ ይደሊ እግዚአብሔር አምላክ ተመስገነ ይሁን ኢየሱስ ጌታዬ አብ ማቴዎስ 7:21 ከምዚ ዝብል ጽሑፍ ኣሎ ፈቃድቲ ኣብ ሰማይ ዘሎ ኣቦይ ዝገብር እምበር ጎይታይ ዝብለኒ ሁሉ መንግስተ ሰማይ ዝኣቱ ኣይኮነን በታ መዓልቲ እቲኣ ብዙሓት ጎይታይ ብስምካ ተነበዳ ዶ ኣይኮናን ኣጋንንትስ ብስምካ ዶ ኣይወፃናን ብስምካስ ብዙሕ ሓይሊ ዶ ኣይገበርናን ክብሉን እዮም ሽዓነ ኣቶም ገበርቲ ዓመፃ ከቶ ኣይፈለጥኩምን ካባይ ረሓቁ ክብሎም እዩ ነዚ ነገረይ ሰሚዑ ዝገብሮ ኩሉ ቤቱ ኣብ ከውሒ ዝሰርሐ ብልህ ሰብ ኣይመስል ዝናብ ዘነመ ውሒዝ ወሓዘ ንፋስ እውን ነፈሰ ነታ ቤት ከዓ ደፍእዋ ኣብ ከውሒ ተሰሪታ እሞ ኣይወደቐትን ነዚ ነገር ሰሚዑ ዘይገብሮ ኩሉ ከዓ ቤቱ ኣብ ሑፃ ዝሰርሐ ዓሻ ሰብኣይ ይመስል ዝናብ ዘነመ ውሒዝ ወሓዘ ንፋስ እውን ነፈሰ ነታ ቤት ከዓ ደፍእዋ ኣዋዳድቓ ከዓ ዓብይ ኾነ ይብለና እምበር ክልተ ዓይነት ሰማዕቲ ኣለው ኢሉ ሰሚዖም ጎይታይ ጎይታይ ይብሉ ሰሚዖም ኣምላኸይ ኣምላኸይ ይብሉ ግናኸ ነታ ሓይሉ ይኽሕድዎ ግናኸ ኣይእዘዙን እዮም ኢልዎም ግናኸ ነታ ሓይሉ ይኽሕድዎ ኣይእዘዙን እዮም እግዚአብሔር ኣምላኽ ዝተመስገነ ይኹን እዚ ንመለበሚና ተጻሒፉሎ ንፋስ ይመጽእ እዩ ውሕጅ ድማ ይመጽእ እዩ እቲ ሕቶ ግና ኣበይ ተሰሪትካ ኣለኻ እዩ እቲ ኸውሒ ኢየሱስ እዩ ኣብቲ ኸውሒ ተሰረተ ዘበለ ኩሉ እቲ ንፋስ ክመጽእ ከሎ እቲ ውሕጅ ክመጽእ ከሎ ኣብ ከውሒ ተሰሪት እዩ እሞ ኣይወድቕን እዩ እቲ ኣብ ሑፃ ዝተሰረተ ግና ኢልዎ ንፋስ ነፈሰ ውሕጅ ወሓዘ እታ ቤት ከዓ ደፍእዋ ኣወዳድቓ ከዓ ዓብይ ኾነ ይብለና ካብዚ ነገር እዚ ይሰውረና ኣሕዋተይ ኣነ ገጽኩም እየ ዝርኢ ዘለኹ እስኻትኩም ከዓ ንዓይ ገጸይኹም ትርእኒ ዘለኹም እግዚአብሔር ግና ውሽጢ ልብን ኮላሊትን ዝምርምር ኣምላኽ እሞ ድምፂ እግዚአብሔር እንሰምዕ ሰባት ክንከውን እግዚአብሔር በዝንኮዚ ይደልየና ኣሎ እግዚአብሔር በዝንኮዚ ንዓይ
ድምፂ እግዚአብሔር ክሰምዕ ይደለኒ ኣሎ ኢየሱስ ጎይታይ ድምፁ ትሰምዕ ዘበለት ነፍሲ ዝተባረኸት እያ ድምፁ ትሰምዕ ዘበለት ነፍሲ ኣብቲ ኸውሒ ዝተሰረተት እያ ሎሚ ኣነ ንስኻትኩምን ኣበይ ተሰሪትና ኣለና ድምፂ እግዚአብሔር ምስማዕ ካብዚ ዝዓቢ ነገር የለን እምበር ነዚ ኣብ ራእይ እዝኒ ዘላቶ እቲ መንፈስ ንማሕበራት ዝብሎ ይስማዕ ዝብል እግዚአብሔር ኣምላኽ ዝተመስገነ ይኹን እዝኒ እትሰምዕ እዝኒ ዘላቶ ኩላትና እዝኒ ኣለና ኩላትና ኸ ንሰምዕ ኢና ግና እትሰምዕ እዝኒ ዘላቶ ኩሉ ሻዕ እቲ መንፈስ ንዓና ዝብሎ ዘሎ እንታይ ንገብር ኢና ንሰምዕ ኢና ክብርን ኣምላኽ ይኹን ኢየሱስ ጎይታ እዩ እግዚአብሔር አምላኽና ዝተመስገነ ይኹን ኣብ ያዕቆብ ከምዚ ዝብል ጽሑፍ ኣሎ ያዕቆብ 1:19 ፍቑራት ኣሕዋተየ እዚ ትፈልጡ ኢኹም ኩራ ሰብኣይሲ ጽድቂ ኣምላኽ ኣይገብርን እዩ ስለዚ ነፍሲ ወከፍ ሰብ ንምስማዕ ቅልጡፍ ንምዝራብ ደንጓይ ንኹራ ደንጓይ ይኹን ገበርቲ ቃል ኩኑ ርእስኹም እናጠበርኩም ሰማዕቲ ጥራይ ኣይትኹኑ ሓደ እኳ ሰማዒ ቃል ኮይኑ ገባሪ እንተዘይኮነ ንሱ ነቲ ገጽ ፍጥረቱ ብመስትያት ዝርኢ ሰብኣይ ዝመስል ነፍሱ ይርኢ እሞ ይኸይድ ብኡ ንብኡ እውን ከመይ ምዃኑ ይርስእ እግዚአብሔር አምላኽ ዝተመስገነ ይኹን ንምስማዕ እንታይ ክንከውን ይግባአና ንምስማዕ ቁልጡፋት ንምዝራብ ከዓ እንታይ ይኹን ደንጓይ ይኹን እዚሲ ኩራ የጉድል ኢልዎ ካብ ኩራስ የድሕን ኢልዎ እግዚአብሔር አምላኽ ዝተመስገነ ይኹን ብዙሕ ግዜ ክንሰምዕ እንከለና ሙሉእ ክንሰምዕ ትዕግስቲ የብልና ስለዚ ናይቲ ቃል ሙሉእነት ከይሰማዕና ክንምልስ እንከለና ናብ ኩራ ኢና ንኣቱ ንፉዕ ሰማዒ ግና ነቲ ዝመጽእ ቃል ሰሚዑ ኣስተንቲኑ ካብ መን ምዃኑ ፈሊጡ ልኡ ምላሽ ዝህብ ስለዚ ክልተ እዝኒ ተዋሂቡና ኣሎ ሓደ ኣፍ ድማ ተዋሂቡና ኣሎ እዚ ሰማዕናዮ ዘበለ ኩሉ ዘለሊ መንፈስ ድማ ኣብ ውሽጥና ኣሎ ከመይሲ ድምፁ ዝሰምዕ ህይወት እንድሕር ደኣ ኣሊና እግዚአብሔር አምላኽ ዝተመስገነ ይኹን ሎሚ ኣሕዋተይ ንምዝራብ ዲና ቁልጡፋት ወይስ ንምስማዕ ኢና እቲ ድምፂ ድማ ከነለልዮ እግዚአብሔር እቲ ድምፂ እነለልየሉ መንፈስ ድማ እግዚአብሔር ኣብ ውሽጥና ቀሚጡ ኣሎ ኢየሱስ ጎይታ እዩ ገበርቲ ቃል ኩኑ ርእስኹም እናጠበርኩም ሰማዕቲ ጥራሕ ኣይትኹኑ ሓደ እኳ ሰማዒ ቃል ኮይኑ ገባሪ እንተዘይኮይኑ ንሱ ንገጽ ፍጥረቱ ብመስትያት ዝርኢ ሰብኣይ ይመስል ነፍሱ ይርኢ እሞ ይኸይድ ብኡ ንብኡ እውን ከመይ ምዃኑ ይርስዖ እዩ ኣሕዋቴ ኣስተብሂልና ዶ ኣለና ቃል እግዚአብሔር ንሰምዕ እሞ ኣብዛ ደገ ኸይወፃናስ ብዛዕባ እንታይ እዩ ተማሂርካ እንተተባሂሉስ ወላ እውን እቲ ዝነበረ ርእስቲ ንርስዓሉ ግዜ እንታይ ኢልዎ ገጽ መስትያት መፂ ይርኢ ኣብ መስትያት ኮይኑ ኩሉ እቲ መልክዑ ይርኢ እሞ ካብቲ መስትያት ምስተኣልየስ ከመይ ምዃኑ ይርስዖ ከምዚ ዓይነት ምስማዕ ከይከውን ኣሰማማዕና ኣሕዋቴ ኣሰማማዕና ብልቢ ክኸውን ኣለዎ ውሽጥና ኣትዩ እዚ ቃል እዚ ክንሰምዖ ክንነብሮ ክንክእል እግዚአብሔር ይደግፈና ነዚ ቃል እዚ ከነስተንትኖ ከምዚ ዓይነት ምስማዕ ክኾነልና እግዚአብሔር ይደሊ ኢየሱስ ጎይታ እዩ ስለዚ ጽን ምባል ምስማዕ ንመንፈስ እግዚአብሔር ጊዜ መሃብ ወሳኒ እዩ እግዚአብሔር አምላኽ ዝተመስገነ ይኹን
ኢየሱስ ጎይታ እዩ ፍርቃ ዓይነት ምስማዕ ድማ ኣሎ እግዚአብሔር ክዛረበካ እንከሎ بملؤ لبخا كل حساب نا እግዚአብሔር ድምጽ ክትሰምዕ እግዚአብሔር ይደለካ ሓደ ጊዜ ክንሰምዖ ዝደለና ጥራይ ወይ ድማ ንስጋና ዝጣዓመ ጥራይ ክንሰምዕ ነቲ እግዚአብሔር ዝበለና ብሙሉእ ሓሳብን ብሙሉእ ልብን ክማ ትሰምዓሉ ጊዜ ኣሎ ኣብ ቀዳማይ ሳሙኤል عصرت حمشت إسران حدا جناخ تهزبي كابتن التزمتا أباقعين أحن كابت عرودن زز سبقن إجزابير أملاخ أبجيل قالك سوا قالوا إلو وسدن بلو ساميل كان إجزابير زحر مسواتي حرودن كم مسمع دهاي جيرودو يحقو سأيو إنه مسمع كم مسواتي سن بالدما كاب سبحيد عاول يبلص يبل እግዚአብሔር አምላክ ተመስገን ይሁን እግዚአብሔር ንሳኦል በሳሙኤል ገሩክ ዛረበም ኮሎ ንኹሎም አማሌቅ ከጥፎም ከም ዘለዎም ድምጽ እግዚአብሔር ወይ ድማ ሐሳብ እግዚአብሔር ድማ ክሰምዕ ከም ዘለዎ እግዚአብሔር ድማ አብዝ ንግስነት ከም ዘቀመጦ ይዛረቦ ሳኦል ግን አንተ ዳሪናዮ ንጉስ بهواتو النجوس أمالي بهواتو كومو دما نتن أفتي تنزنا برا أحا تنزز سبعة أنت كجبران كولونري خنحفن ويدما كجدفن كولونري كيدو دما نعتا تنسي نيجزي أبيهر مسواتي جيرو خقرباني لو يمتن إجزي أبيهر تزاربوغنا نخلهم أطفاء يومي مبارح واتي زياتين نسأل زسبحة خوينا تريناو أبكر من إجزابير جنا كاب إجزابير مسمع زعبي كالئ نجار يلن سلازم دمان تايلو ساميل كا نإجزابير زحرر مسوات حرودن كم مسمع دهين جردو يحقو سيو إنه مسمع كم مسواتي سن مبالد ما كاب الصبحي دعول يبلص هاليلويا أمبار أبتتحتكم نريو نجزابير سلزي تعززكا إجزابير كا أب إسرائيل نجوس كي تخون نعاك عيبلو نجزابير زي مسمع واقع يغفلي دمتي إجزابير زي مسمع أوش تخازلو حاجوس يوسدي سلزي أب نخدو زبالة خلو أبن نبرو نبرا زبالة كله دمتي إجزابير كنسمع أبكر من إجزابير كل شيء قربات كنكون إجزابير يدقفنا يسوع قويتاي بار دمتي إجزابير دما كان لالي يقبعنا دمت إجزابير كان لالي يقبعنا أب يوحنس عصرته كاب حدا سقاب حموشته بزعباتي يا وايقاسا كم زيبل اتنا بدم قا باقعز بأفدق زيئاتو بخالق وغن زحكور نسو سراقن قحلانيو كم زخواني بحكي بلوكم علخو اتي بأفدق زيئاتو قنا نسو قواسها باقعيو نعو اتي حلاو دق يخفتلو يتناباقعون قالوا يسمعا نتناباقعك بب سمن تسويعو يفرن نتناباقع مس أو فرن دما كقدميني خيد يتناباقعون دمصو يللياين مو يسعباو دمص خالق زي فلطا سلازخونا نخالق كاو يقلبا انبر اي سعبون يعني እግዚአብሔር አምላክ ተመስገን ይሁን እትሕያዋይ ጓሳ ክጽውዕን ከሎ ካብ ተኽላኽ ካላኸለለን ከም ዝኾነ ይፈልጣ እሞ ድምፁ የለልያ ይስዕቦ እትሕያዋይ ጓሳ ክጽውዕን እንከሎ ናብ ህይወት ይመርሐን ከም ዝኾነ ይፈልጣ እሞ
دمصو سمعين يسعبو اتحياواي قواسا خصوعن كله ناب اللموع الشاخا خوسدن كوعلن مخانو يفلط امو يسعبو هاليلويا كالي دمصي انت سمعين قنا اتي دمصي نابيم كم زوسدن سلاز فلطا انتاي غورايلو كاو يقلبا هاليلويا እግዚአብሔር አምላክ ተመስገነ ይሁን ድምጽ እግዚአብሔር ሰሚዕና እንለሊ ሰባት ክንከውን እግዚአብሔር ይሐልወና እግዚአብሔር ይደግፈና እግዚአብሔር አምላክ ተመስገነ ይሁን አብዛ ምድሪ ብዙ አይነት ድምጽ ያለው ናይዛ ዓለም ጫውጫው አለው ናይ ስጋ ድምጽ ያለው ናይ ሰይጣን ድምጽ ያለው ናይ እግዚአብሔር ድምጽ አለው ኢየሱስ ጎይታይ ስለዚህ ድምጽ እግዚአብሔር እንድሕርዳ ዘይ ሰሚዕና ካለ ድምጽ ክመጽ ማለት ንዑ ዝተከ ድምጽ ጫውጫው ዝኾነ ድምጽ ክመጽ ሎሚ ኣብ ሶፋና ኮፍቴልና ኣብ ቀድሜና ክጸናና እዩ ኣብ መንገድና እንተኸድና ኣብ ሴልፎንና ክጸናሐና እዩ ኣሕዋቴ መርጫ ገናቴ እናታትኩምኒ ነይና ድምጽ ክንሰምዕ ንኮ ተሲና ቴሌፎንና ዶን ከፍት ንኸውን ወይ መጽሐፍ ቅዱስ እዚ ወናቴ እናታትኩም ንመርጫይ ድምጽ እግዚአብሔር ግና ይበልጽ ድምጽ እግዚአብሔር ግና ህይወት ይህብ ድምጽ እግዚአብሔር ግና ካብ ኩሉ ጫውጫው ይውጽ እግዚአብሔር አምላክ ተመስገነ ይሁን هبي سيلوم أبوتات كمسلو خلو سماي كي وتك النيلاس كي دك أسد حدر هو علم سماي كوتك كاي مدرخت وحتى كاي سماين مدرن كحل فيات بلكا هو سماين مدرن كله كحل فيه جناخي أجخو زبل قال እግዚአብሔር ግን አለው ዓለም ክትነግረካ እንከላ ክትጠፊ ኢኻያት ብለካ ቃል እግዚአብሔር ግና አነ መሳኹም አለሁ ነቶም ናቱ መዕቆቢ አለዎ ነቶም ናቱ መውጽኢ አለዎ እግዚአብሔር አምላክ ተመስገን ይሁን ድምጽ መንሰምዕ ደቂስና እናሐድረሉ ድምጽ ያለውና በህይወት እንመላለሰሉ ድምጽ ያለውና ናይ እግዚአብሔር ድምጽ አለና ኢየሱስ ጎይታይ ስለዚህ በዚህ ድምጽ ክንከይድ ነዚህ ድምጽ እዚ ክንሰምዕ ኩል ሻዕ ኣብ ቅድሚ እግዚአብሔር ቀርባት ንኹን ኢየሱስ ጎይታይ በኻለ መንገድ ክንሪኦ ከለና ድማ ዝሰምዐ ይሰምዕ ይሰማማዕ ድማ እቲ ካብ እግዚአብሔር ዝሰምዐ ንሓው ይሰምዕ እቲ ካልእ ሓው ካብ እግዚአብሔር ዝሰምዐ ነቲ ሓው ይሰምዖ ከመይሲ ካብ ሓደ ድምጽኦም ሰሚዖም ስለዚ ኣብኦም እንታይ ይኸውን ምስምማዕ ይኸውን ሓደ ሓሳብ ይኸውን ኩላትና ንፈትዎ ጥቕሲ ኣብ ማቴዎስ 18:19-20 ክልተ ወይ ሰለስተ ኮይኖም ብስመይ ኣብ ተኣከቡሉ ኣነ ኸኣ ኣብኡ ኣብ ማእከሎም እየ እሞ ክልተ ካብኻትኩም ኣብ ምድሪ ብዝልምንዎ ነገር ኩሉ እንተተሰማምዑ ካብቲ ኣብ ሰማያት ዘሎ ኣቦይ ክዋሃቦም እዩ ኢለ ከም ብሓድሽ እብለኩም ኣለኹ ኢሉ ኢየሱስ ጎይታ እዩ ናይዚ ናይ ምስምማዕ ምስጢር ምስማዕ ምስማዕ ካብቲ ቅዱስ ቃል እዩ ናይ ሓባር ዝኾነ ህይወት ይህልወካ ናይ ሓባር ዝኾነ ሓሳብ ይህልወካ ናይ ሓባር ዝኾነ ዘረባ ይህልወካ ናይ ሓባር ዝኾነ ዕላማ ድማ ይህልወካ ነቲ ኣብኡ ዘይሓበረት ነብሲ ድማ ንኸተሕብራ ዝገብር መንፈስ ኣብ ውሽጥኻ ኣሎ ስለዚ ዝመፀት ዘበለት ነብሲ ኣብቲ ሕብረት እቲ ተሓብር ከመይሲ እስኻ ሓቢርካ ኢኻ እሞ ኣብቲ ዝሓበርካሉ ሕብረት ድማ ክትሓብር ከኣኒ እዚ ወንጌል እዚ ክትነግር ትተብዕ
كميسي اتي أباكم زلو تبقسي كابيو اتي نعاكم أحبيركم زلو نقرسي كميو كبلهم كلو كبلنا كلو هو يسوسيو هو اتي ياويو كنبلنا እግዚአብሔር ይረዳና ካብ ጫው ናይ ዓለም ንውፃ ሕዋቴ ካብ ዘይጠቅም ዘረባ ንውፃ ሕዋቴ ድምፂ እግዚአብሔር ግና ኣብ ውሽጥና ይሓ ኢየሱስ ጎይታይ ስለዚህ ቃል እግዚአብሔር ብእትሰምዕዎ እንታይ ግበሩ ይብል ተጠንቀቁ ብንሰምዖ ዘበለ ሁሉ እንታይ ክንገብር ይግባአናይ ክንጥንቀቕ ይግባአናይ ክንመም ይግባአናይ እዚ ድማ ህድእ እንድሕር ዳ ኢልና ኣብ ስፍራ ኣምላኽ እንተደኣ ሃሊና እቲ ድምፂ ካበይ ምዃኑ ከነለልዮ ይከኣል ይሕዋቲ ስለዚ ብንሰምዖና ተጠንቀቕና ድምፂ እግዚአብሔር እናሰማዕና ንብዙሓት ሰባት ድማ ናብ ድምፂ እግዚአብሔር ክመፁ እናገበርና ክንመላለስ እግዚአብሔር ይርዳአና ኣብዚ ክፉኡ ዘመን ሰባት ንነገራት ኩሉ ኣብዚ ጥዕሞም ለዊጦም ዝሰምዕሉ ዘመን ኣነ ንስኻትኩምን ግና ናይ ሰማይ ድምፂ ክንሰምዕ የለና ናይ ሰማይ ድምፂ ዝሰምዕ ዘበለ ሰብ ናይ ሰማይ ድምፂ እትሰምዕ ዘበለት ነፍሲ ነቲ ክፉእ ካብቲ ፅቡቕ ትፈልያ ነቲ ሕዋስ ከተውፅኦ ኣይጨንቃን እዩ ከመይሲ እቲ ያው ዝኾነ ቃል ኣብ ውሽጥ ኣሎ ሎሚ ምናልባት እቲ ትኹል ቃል እቲ መሰረታዊ ቃል ንስእነሉ ዘመን መጽሐፍ ቅዱስ ንስእነሉ ዘመን ክመጽእ ይኽእል ኣነ ንስኻትኩምን ግና ነቲ ህያው ዝኾነ ቃል ኣብ ውሽጥና ክንዓቕሮን ክንሕዞን ክንነብረሉን ግና ይግባእ ኣሕዋቲ ነቲ ሕዋስ ከነውፅእ ድምፂ እግዚአብሔር ክንሰምዕ ይግባአና ዝፅበየና ዘሎ ዘመን ክንፈልጥ ይግባአና ካብቲ ኩሉ ግዜ ንላዕሊ ድምፂ እግዚአብሔር ምስማዕ የድልየና እዩ ኣብ ግዜ ሳሙኤል ድምፂ እግዚአብሔር ውሒዱ ነበረ ቃል ኣምላኽ ድማ ውሒዱ ነበረ ይብል ኣብኡ ግና ሳሙኤል ዝእዘዝ ኮይኑ ተረኺቡ ጎይታይ እኔኹ ለኣኸኒ ዝብል ኮይኑ ተረኺቡ ሎሚ ኣነ ንስኻትኩምን ከም ሳሙኤል ክንወፅእ እግዚአብሔር ይርዳእና ስለዚ ብንሰምዖ ዘበለ ኩሉ ክንጥንቀቕ ቃል እግዚአብሔር እስከ ከምኡ ድዩ እንዳበልና ኸኣኒ ኣብቲ መሰረት ክንከይድ እግዚአብሔር ሎሚ ይደልየና ኢየሱስ ጎይታ እዩ ስለዚ ሓቀኛ ናይ እግዚአብሔር ድምፂ ንምስማዕ እቲ ትኹል ዝኾነ ቃል ንምስማዕ እንታይ ክንገብር ይግባአና ቀዳማይ ኩሉ ግዜ ኣብ ስፍራኻ እግዚአብሔር ኣብ ስፍራ እግዚአብሔር ምጽናሕ ኣብ ቦታኻ ምጽናሕ እግዚአብሔር ኣምላኽ ዝተመስገነ ይኹን ሳሙኤል ኣብ ታቦት ኣምላኽ ዘለዎ መቕደስ እግዚአብሔር ተገምሲሱ ከሎ ሽዑ እግዚአብሔር ንሳሙኤል ፀውዖ ንሱ ከዓ እኔኹ በለ ሳሙኤል ኣበይ ነይሩ ኣብቲ ቤት መቕደስ ኣምላኽ ነይሩ ሎሚ ኣነ ንስኻትኩምን እንርከበሉ ቦታ ወሳኒ እዩ እግዚአብሔር ድማ ይፅውዕ እዩ ድምፂ እግዚአብሔር ንምስማዕ ቀረባ ኣብ ዝኾነሉ ቦታ ኣብ ቃሉ ንጽናሕ ኣብ መንፈስ እግዚአብሔር ንጽናሕ ኣብቲ ህያው ዝኾነ ናይ እግዚአብሔር መሰረት ንጽናሕ እግዚአብሔር ኣምላኽ ዝተመስገነ ይኹን ካልኣይ ብቐጻሊ ትግልገለሉን ተገልግለሉን ወይ ድማ ትግልገለሉ ኣገልጋልን ምህላው ቃል ኣምላኽ ትበልዓሉ ተዓብየሉ ሓደ ውሱን ዝኾነ ቀጻሊ ዘዕብየካ ኣገልጋሊ ከምኡውን ቦታ ክህልወካ እዚ ድማ ወሳኒ እዩ እቲ ጽሩይ ማይ እቲ ህያው ዝኾነ ቃል እትሰምዓሉ ቦታ ውሱን ዝኾነ ቦታ
كهلوكا كافتخال ጫው كوصاካ زخل بوتا كهلوكا أقداسي أحواتي ساميل أبيت مقدس بإيلي يقلقل نبري كالي ترابعي اجزابير كزاربكا اجزابير كصوعكا كله قلطوف ملسي مهب نيجزابير كصوعكا كله قلطوف ملسي مهب باريخا يسمع اللمو تزارب باريخا يسمع اللمو تزارب مبال كومون لدمص اجزابير مأزاز قداماي ساميل 13 ساميل كا عبي اجزابير كا مسؤو نبرمو كابت كل زربا قال اكوا نام مدري ايودقن هللويا كافت زربا اتسي زدر بنجر يبلون ولا حنت كوا نام مدرس انت يجبرني لنا ايودقن كم ذا عينت سماعي خنكون اجزابير يدقفنا قال እግዚአብሔር ዝደርባ ይብሉን ጽኒልና ክንሰምዖ ንዑድ ማ ክንነብረሉ እግዚአብሔር ኩሉ ሻዕ ድምጹ ክንሰምዕ ይደለና ሻትሻይ ኩሉ ጊዜ ቃሉ መንባብን መጽናዕን ቀዳማይ ሳሙኤል እግዚአብሔር ንሳሙኤል በቃሉ አብ ኩሉ ይግለጸሉ ነበረሞ መሊሱ አብ ኩሉ ተራዮ ኢየሱስ ጎይታይ እግዚአብሔር ከግለጸልካ እግዚአብሔር አብ ኩሉ خرايካ حጋታታቱን ኩሉ ፍስሐ እግዚአብሔርን ከነግረካ ካብዛዕብ ነገር የለን እምባር አሕዋተይ አነን ስኻትኩምን ነዚ ድምጽ እዚ ክንሰምዕ ተጸውዕና ኢየሱስ ጎይታይ ድምጽ እግዚአብሔር ዝሰምዕ ሰብ ከመዩ ድምጽ እግዚአብሔር ዝሰምዕ ሰብ ብዛዕባ ጽባሕ አይጨነቅን እዩ አይፈርሕን እዩ በእግዚአብሔር ይእመን በቃሉ ድማ ተስፋ ይገብር ትንቢት ይመጸሉ መግላጽ ይወሃቦ ስለዚህ በመግላጽ ይዝነብር ብዛዕባ ጽባሕ ዝጨነቅ አይኮነን ከመይስ ዕላማ እግዚአብሔርን ሐሳብ እግዚአብሔርን ይፈልጥ እዩ ወላኳ ተኸፉ እንተመጸ እግዚአብሔር ግና መህደሚ ከም ዘለዎ ይፈልጥ እዩ ኢየሱስ ጎይታይ ካብዝ ጻዕቢ ናብራ ካብዝ ጥዕም ናብራ የለን ስለዚህ ድምጽ እግዚአብሔር ዝሰምዕ ዘበለ ኩሉ ሻዕ ሕጉስ እዩ ካለ ድምጽ እግዚአብሔር ዝሰምዕ ዘበለ ሰብ ብናይ ዓለም ኩነታትን ጫውጫውን ምድነጋርን አይደናገርን እዩ ከመይሲ እትተኸል ቃል ኣለዎ ምድርን ሰማይንን ተተጋላበጠ ባህርን ተዓፈረ ከምዝን ከምትን እንተኾነስ እግዚአብሔር አብስፍሩ አለ ስለዚህ ካብቲ ኸፉእ ዘውፅእ እግዚአብሔር ከም ዘሎ ይኣምን እሞ ብናይ ዓለም ጫውጫው አይደናገርን እዩ ኩሉ ግዜ ሕጉስ እዩ ከመይሲ ድሕነቱ ዝተረጋገፀ እዩ ድሕንካ ዲኻ ክበሃል ከሎስ ወድሒነ ክርስቶስ ብዝገበረለይ መድሓን ክርስቶስ ብዝኸፈለለይ ዋጋ ክርስቶስ ብዘፍሰሰለይ ደም ድሒነ ይብል መድሓኑ ዝተረጋገፀ እዩ መጻኢ ይፈልጥ እዩ ቤቱ ኸ ኣበይ ምዃኑ ይረዳእ እዩ ክብረና ኣምላኽ ይኹን እግዚአብሔር አምላክ ዝተመስገነ ይኹን እምበኣርሲ እምነት ካብ ምስማዕ እዩ ምስማዕ ከዓ በቃል ክርስቶስ እዩ ደጊመ ዝላወኩም ለቦዓ እንተዳ ኣሎ እቲ ዘድሓናሉ ምድሓን እቲ ብምስማዕ ብኸምኡ ዝረኸብናዮ ምድሓን ንብዙሓት ድማ ከነበስር ተጸዊዕና ኢና ብስራት ሒዙ ደው ዝብል ሰብ የለን ካብ ዝዓቢ ብስራት ድማ የለን ኣብዛ ጸልማት ዓለም ብርሃን እንኸውን ንሕና ኢና ከመይሲ እቲ ብርሃን ተቐቢልና ኢና እቲ ብርሃን በሪህልና እዩ ካባና ኣይኮነን ሎሚ ሰባት በገንዘቦም ምዕጋብ ሲኢኖም بنبرتهم معقاب سينهم
بصدقهم ون معقاب سينهم كما يسيملو صدق سلازيله بكريستوس يسوع غنا عقابات الله بكريستوس يسوع غنا عرفت له بكريستوس يسوع غنا سلام الله أنا نسخاتكم من إذا نقر تصاوعنا بسرات كنبسر تصاوعنا እግዚአብሔር ሎሚ ኣብ ቅድሚ እግዚአብሔር ሓደ ፕሮሚስ ክናቱ ይደሊ መብጽዓ ክናቱ ይደሊ ሎሚ እቲ ኣብ ውሽጥና ሰላምን ዕረፍትን ዝሃበ ኢየሱስ እቲ ኣብ ውሽጥና ምድሓን ዝሃበ ኢየሱስ ክነግር ቤተ ክርስቲያን ደገ ከፊታትልና አላ እስከ ኣብዘን ዝተባሃላ ናይ ፒክኒክ ጊዜ እስከ ሰባት ናብ ዕረፍት ነምጽ ኣበይና ንኸይድ ኢሎም ዘሕለውሉ ብዙሓት እዮም ከባቢና ንርኢ ኣሕዋቲ እግዚአብሔር ስለ ቃላቱ ዝተመስገነ ይሁን ኢየሱስ ጎይታ ይባርኩም ሃሌሉያ እግዚአብሔር ይመስገን እስኪ ኩላትና ካብዝለናየው ከተንሲናሞ አመስግና ክንወድይና እግዚአብሔር ይመስገን ክብርና አምላክና ይሁን ሃሌሉያ እስኪ ነመስግን ሁላትና እግዚአብሔር ይመስገን ክብር እንዳhabናዩ ንጎይታ እንዳመስገናዩ ሃሌሉያ ናቱን ከውን ድምጽን ሰምዕ ብኡን ሀድ አይዘላለም ቦታና ክንፈልጥ ተስፋ ዝሓበና ጸዋአና ዘመረጽና ጎይታ ዳባረኽና እዩ እግዚአብሔር ይመስገን ሃሌሉያ ነመስግነካለና ቅዱስ አቦ ክብር ሁሉ በስም ኢየሱስ ክርስቶስ ናአኻ ይሁን ነዛ መዝሙር ክንዝምራይና መሆኑ ወደና እግዚአብሔር ይመስገን ሃሌሉያ አዲስ መዝሙር ቢሩን አብልበ አሜን ትርፎን ዙልኻለይ ክብር ዓረፈቲ تسغينا عيد بقوني عفيا يكفتي الغبا ولغبا زعم ناس ستغنى لهم زلات زي فلتت كانوا زلات المحاوي عفيا
بحوي عبي كفلتنا تعطرني سمواني وقراري حدش مزمور عبيرو عبدبي التلفون والغالي يجبني قالوا زلات ندد بحوي عطيا يكفتنا تعطرني الزغدي إذا غمداس تتقطلو بزلات راح سيفلتت قالوا زلات ندد بحوي عطيا يكفتنا تعطرني الزغدي إذا غمداس تتقطلو بزلات راح سيفلتت قالوا زلات ندد بحوي عطيا يكفتنا تعطرني أنا عارف تسغيلة لسان عايد تسغيلة تسغيلة عيبوني العلا عفيا يكفتني الغبرة والغبرة إذا غداس تقطت له من زلات راح سيفلتت قالوا زلاق تدد بحوي عبيا يكفتنا تغبري إذا غمداس تقطت له من زلات راح سيفلتت قالوا زلاق تدد بحوي عبيا يكفتنا تغبري إذا غمداس تقطت له من زلات راح سيفلتت قالوا زلاق تدد بحوي عطيا يكفتنا تغبري آمين እግዚአብሔር ይባረክ ለተስተሐርደ ገንሸልስኪ እልልታ ይሁንኖ ጭብጨባ ይሁንኖ እግዚአብሔር ይባረክ ሃሌሉያ آمين ክብርና አምላኽና ይሁን እግዚአብሔር ይባረክ ኩላትና እንዳጸለና ከለና ዝኸይ ገበርና መደብና ኸና አጥባይ ንፈቱን ኩላትና እንትና አሚትና ንጸል እግዚአብሔር ይባረክ ነው ጎይታ ነመስግን ነው ሎሚ ከዓለም ከምልጥ ናይ ጎይታ ኸውን ብንስሓ ብእምነት ናቡ ክመጽ ህይወተይ ክህቦ ዝተረፈ ዘመነይ ኩሉ እሱ ኸብረሉ መታን ከረክቦ ይደሊ ዝብል ሰብ ማኸልና እንተሎ ካልኦት ኩላትና እንዳጸለና እንዳመስገና ኸለና ናኻትኩም እድል ክንበኩም ንፈቱ ትልዱ ማእኸልና ዘፍር ነገር የብሉን ለመጀመሪያኹም መጽኹም ተኾኑ ወይ ወንደጋጊብ ግና እዚ ጎይታ እዚ ኣብ ህይወትኩም ከተንክሱ ዝምድር እዚ ክትመስክሩሉ ብዛዕባኡ ክትዛረቡ ከምቲ ንሰምዖ ዝነበርና ቃል ብልብና ኢየሱስ ካብ ሙታን ከም ዝተንሥአ ኣሚንና በኣፍና ድማ ኢየሱስ ጎይታ ምዃኑ እንተ መስከርና እንተ ኣወጅና የዘላለም ህይወት ድህነት ንረክብ ኢና ሞስኪ ከምኡ ዓይነት ሰባት ትህሉ ዶ የዳውኩም ኣርዮን እሞ ክንድግፈኩም ጎይታ ይባርክ ርኢክለኹ እግዚአብሔር ይባርክ ለኹሉ ድማ ጎይታ ባዕሉ ርኢልክለኹ እግዚአብሔር ይመስገን ትህሉ ዶ ካልኦት ንመወዳእታ ጊዜ እድል ክበኩም ካልኦት እንተለኹ تزيلو زحفتي نابزغت مزي بفور أملاحاتك جوغي دحفرا يكونن مو كلنا خمويلنا هنا مسئنا እግዚአብሔር ይባረክ كبرنا أملاحنا እግዚአብሔር ይመስገን كبرنا أملاحنا عدش مزبور عمبيرون عبلبي انترفون خالي زي زمن
نخبر عالم فتيمة زيزل نيزل نخبر يغني وغرارو عدش مزمور عمبيرون عبلبي التلفون غوني خالي زيزل نخبر عالم فتيمة زيزل تسقينا لسان عاي تسقينا تسقينا عيوني للعلانا عطيا كفتي الخبرة والخبرة نزاغنا ست قنطت لو بزلا صراح سيف لتت دالو زلاس نجد بحوي عطيا كفتنا تغبري نزاغنا ست قنطت لو بزلا صراح سيف لتت دالو زلاس نجد بحوي عطيا كفتنا تغبري يترفني سيقولنا يداونا نزرقهمو نزحفتنا نسألي الله እግዚአብሔር ይባረክ بسم ኢየሱስ ክርስቶስ አቤቱ ትተኸል አቤቱ ትተኸል ጎይታ ስለ ሀፍትና ነመስግነካለና بسم ኢየሱስ ክርስቶስ ስለ ራሄል ክብር ንህበካለና ጽል ያለና እግዚአብሔር አቤ አቤትካ አብቃልካ አብ ክርስቶስ ንዘለ ዓለም ተሰረት ንብላለና በኢየሱስ ክርስቶስ ስም እግዚአብሔር አምላኸይ እናራና ያድማ እግዚአብሔር አምላኸይ ክትፈሪ እግዚአብሔር አምላኸይ በኢየሱስ ስም እና አቤት ክትከይድ ንኽብርኻ ክትነብር በኢየሱስ ስም ንጽልየላሎና ንቅድሚት እምበር እግዚአብሔር ንድህሪት ከይትብልመታ ንጽልያሎና ክጎታ ዝደሊ የማን ጸጋም ከብላ ዝደሊ ዘበለ ሁሉ በስም ኢየሱስ ክርስቶስ ንቆራርጾልና በስም ኢየሱስ ክርስቶስ መርገም ዘበለ ይሰበር ሰንሰለት ዘበለ ሁሉ በኢየሱስ ስም ይበጣጠስ ጎይታ ንቅድሚት መሳኻ ምግስጋስ ይሆነላ በኢየሱስ ስም በጸጋኻ እግዚአብሔር ትከበብ በኃይሊ በኢየሱስ ክርስቶስ ስም ትከበብ መንፈስካ ይብዛህላ በኢየሱስ ክርስቶስ ስም ሎሚ ካቤትካን ብስምካን በኢየሱስ ስም ባረኽናያ ክብር ሁሉ በስም ኢየሱስ ክርስቶስ ናአኻ ይሆን አሜን እግዚአብሔር ይባርክ ራሄል ኢየሱስ ጎይታዬ እስኪ ደግምና ስለዛ አንተ ነፍስ እግዚአብሔር ይባረክ ክብርን አቦን ጎይታ ኢየሱስ ጎይታዬ ሃሌሉያ እግዚአብሔር ይመስገን ክብርን ጎይታ ይሁን የዳውኩም ዘርጉህሞ ሰዓት ከዱሎ በበረከት እግዚአብሔር ክንወጽና እግዚአብሔር ይመስገን ጎይታ እሙኒው እግዚአብሔር በመዓልተ ጸበባ ይስማዕኩም ስም አምላኽ ያዕቆብ ልዕል የብልኩም ካብ መቅደሱ ረድኤት ይስደደልኩም ካብ ጽዮን ከአ ይደግፍኩም ንመስዋዕት ብልኹም ዘበለ ይዘክሮ ንመስዋዕቲ ምህራርኩምን ይቀበሎ ሰሙንኩም ዝተባረኸ ይሁን በጎይታ ሰላም ኪዱ ተመስገን ኢየሱስ